ሪካና ማሳክላላቦ ሶሪ ፓናማ ዳላዲያ ላቫንታ ሪካና ማንቶ ሪቫና ማሳካቲያ ላቮንቶ ሪካ ታታታታታታታ ካራቦስ ሪቫ ላቦስ ክላላቦቶ ሪቫና ማና ማና ኢና ማካንትሮ ዲና ሕዳ ዲና ቦሶ ክለቦ ሶሪ ፐፐተተ ከሸክላ ዳላቦ ሶሪ ፐነመይ ክለቦ ዳላቦ ሶሪ ፐነመይ ኢላቫንቶ ሶኮቶሪ ፐፐተተተ ከሸካታ ራባ ታራባ ኢላቫህቲና ሞኮቶሪ ካናማ ሸክላቦ ሶሪ ፐበበበበ ኢሳታ ካንቶሮ ቦቶ ኮኖ ሞሕደለቦ ሶሪ ፓናማ ሸካታ ኢናማንቶ ሮኮቶሪ ቫና ማሕዳላቦ ሶሪ ፐበበበበ ሰይ። ሃሌሉያ፣ ሃሌሉያ። ኣሜን ባባ፣ ኣሜን የሱስ፣ ሃሌሉያ። ናብ ቤት ኣምላኽ ንኺድ ምስ በሉንስ ተሓጎስኩ ኢሉ። ኣብ ቤት ኣምላኽ ሓጎስ ጥራሕ እዩ ዘሎ። ኣሜን ዶ? ኣብ ቤት ኣምላኽ ሓጎስ ጥራሕ እዩ ዘሎ። ኣብ ቤት ኣምላኽ ሓዘን የለን፣ ጓሂ የለን፣ ጭንቀት የለን። ምሽ? ስለዚ እንታይ ኢሉ ቃል ኣምላኽ መዝሙር ዳዊት ዘማሪ ክዛረብ ከሎ፣ ናብ ቤት ኣምላኽ ንኺድ ምስ በሉንስ ተሓጎስኩ። ልዕሊ ናብ ማንም ቦታ ትኸዶ ናብ ቤት ኣምላኽ ክትከይድ ከለኻ እዩ ሓጎስ ዘሎ። ስለዚ ሎማዓንቲ ንመን እየ ኣይፈልጥን፣ ልቡ ብሓጎስ ይመልእ እዩ። ምኽንያቱ ኣብ ቤት ኣምላኽ ሓጎስ እንድሕር ደኣ ኣሎ ኮይኑ፣ ሎማዓንቲ ከዓኒ እንድሕር ደኣ እስኻ መጺኻ ኣለኻ ኾንካ፣ ምስ ሓጎስ በቃ ክትጣበቕ ኢኻ ሎማዓንቲ። ኣሜን። ኢንካውንተር ኦፍ ናይ ሓጎስ ሎማዓንቲ ክረኸበካ እዩ። ኣቦ ተባረኽ፣ ህያው ኢኻ እስኻ። ኣነ እስከ በል፣ ኣብ ዘበን እዚ ናይ እግዚኣብሄር ምስክርነት እየ እስከ በል፣ እቲ ጽቡቕ እስከ በል፣ ኣብ ህይወተይ ዝኸውን ሰባት ርእዮም ንኣምላኽ ከመስግንዎ እዮም። ስለዚ ሎማዓንቲ ኣይሓልፈንን እዩ። ኣይሓልፈካን እዩ። ኣሜን። ሎሚ እቲ እግዚኣብሄር ኣብ ህይወትካ ክገብሮ ዘለዎ ሎማዓንቲ ኣይሓልፈካን እዩ። እቲ ክኸውን ዘሎ ሎማዓንቲ ክኸውን እዩ። እንሆ ብሉይ ኩሉ ሓለፈ፣ ሓድሽ ኮነ ጽሑፍ እዩ። ሎማዓንቲ በጌታ ብየሱስ ስም ጽልየ ኣለኹ። ኩሉ ብሉይ ሎማዓንቲ ሕለፍ። ሓድሽ ነገር ሎማዓንቲ ክመጽእ ጽልየ ኣለኹ። እንሆ ትበቁል ኣላ ኣይላለኹማን፣ ሓዳሽ ነገር ከም ዝበለ ሎማዓንቲ በጌታ ብየሱስ ስም ኣብ ህይወትካ ዝበቁል ነገር ሎማዓንቲ ዝጅምረሉ መዓልቲ ይብል ኣለኹ። ይጀምር ሎማዓንቲ። በቁሊ ይጀምር ሎማዓንቲ። ፍረ ይጀምር ሎማዓንቲ። ዕረፍቲ ይጀምር ሎማዓንቲ። በረኸት ይጀምር ሎማዓንቲ። ፈውሲ ይጀምር ሎማዓንቲ። ሰላም ይጀምር ሎማዓንቲ። ሓጎስ ይጀምር ሎማዓንቲ። በኢየሱስ ስም ማካታስ ሊባና ማንቶ። ኣሜን ኣባቴ። ኣነ እስከ በል፣ ኣብ ዘበን እዚ እግዚኣብሄር ዘቐመጠኒ ብሓጎስ ክነብር እየ። ስለዚ ኣይፈርሕን እየ። ኣነ ጅግና እየ እስከ በል። ኣነ ብርቱዕ እየ። ኣነ ሓያል እየ። ኣነ ክቡር እየ። ኣነ ጻድቕ እየ። ኣነ ቅዱስ እየ። ኣነ ብርሃን ምድሪ እየ። ኣነ ጨው ምድሪ እየ። ኣነ ሰዓሪ እየ። እዚ ሁሉ እስከ በል ብክርስቶስ ኮይንለይ እስከ በል፣ ኮይንለይ እስከ በል፣ ኣነ ሆሜ እየ እስከ በል፣ ሰይጣን እስከ በሎ፣ ስማዕ እስከ በሎ፣ ኣነ ሆሜ እየ በሎ፣ ዓው ኢልካ፣ ኣነ ሆሜ እየ በሎ፣ ኣነ ሆሜ እየ። ሰባት እስከ በል፣ ዝበሉ ይበሉ፣ ኣነ ሆሜ እየ። ኣዝማደ እስከ በል፣ ዓሌተ ይበል፣ ዝበሉ ይበሉ፣ ኣነ ግን ኮሜ እየ፣ ኣነስ ኮሜ እየ። ኣሜን። ክብሪ ንኣምላኽ ይኹን። ኮፍ በሉ። እግዚኣብሔር ይባርኩም፣ ጸጉ የብዝሐልኩም። ዌልካም ኩላትኩም። መዛምራን ጎይታ ይባርኩም። ናይ ኣምላኽ ሰብ ቤንዳ ኣላ። ጎይታ ይባርክ። ናይ ቀደም ናይ ጥንቲ መዝሙር ልብና ሰራሲሩ። ክብሪ ንኣምላኽ ይኹን። ሰማይ ተኸፊቱ። ጎይታ ይባርኩም መዛምራን፣ ጎይታ ይባርኩም ኣገልገልቲ፣ ኩላትኩም ኣብ ዘለኹም እግዚኣብሔር ይባርኩም። የሱስ ጎይታ እዩ። ሎማዓንቲ ሓድሽ ነገር ኣሎ። ኣሜን። ከምኡ እዩ ሓቀይ ምሽ? ኣብዚ ገዛ ኩሉ ግዜ ሓድሽ ዘሎ። ኣብ ካልእ ኸዓ ከምኡ። ኣሜን። ግን ብዛዕባ እዚ ገዛ እየ ዛረብ። ሎማዓንቲ ሓድሽ ነገር ኣሎ ክብል ከለኹም እግዚኣብሔር ሓድሽ ምሽ? መዓስ? ናይ ብሓቂ እግዚኣብሔር እስከ በል። ኣብ ተጽባሕ ሓድሽ እዩ። እሙን ምዃንኻ ዓቢ እዩ። ዋው፣ ፕሬዝ ጋድ፣ ፕሬዝ ጋድ። እግዚኣብሔር ዓቢ እዩ። ሓድሽ ምዃኑ ኸዓ ዓቢ እዩ። እሙን ምዃኑ ኸዓ ዓቢ እዩ። ሎማዓንቲ ንምሃሮ ትምህርቲ ካብቲ ዝሓለፈ ክንመሃሮ ዝቐነና ኮይኑ፣ ስራሕ መንፈስ ቅዱስ ሻብዓይ ክፋል ማለት እዩ። ሽዱሽተ ክፋል ተማሂርና ኣለና። ሎማዓንቲ ሻብዓይ ክፋል እዩ። ኣርእስቱ ከዓኒ ስራሕ መንፈስ ቅዱስ ኢለ፣ ኣርእስቲ ከኣ፣ ንኡሽ ኣርእስቲ ናቱ ከዓኒ መንፈስ ፍልጠት ዝብል እዩ። ኣሜን። መንፈስ እንታይ? The spirit of knowledge። ኣንታ ኣሜን። ከምዚ ሕጂ ሓደ፣ ክልተ፣ ሰለስተ ክንብል ከለና፣ እቲ ትምህርቲ እንዳደኸመ ኣይኮነን ዝኸይድ። እናበርትዐ እዩ ዝኸይድ። ሕራይ ኣሜን ዶ? ስማዕ ኣሎ፣ ጽቡቕ ስማዕ ኣሎ፣ ስማዕ ኣሎ፣ ስማዕ ኣሎ ድሕሪ ዘለኹም። እቲ ትምህርቲስ እናበርትዐ እናወሰኸ እዩ ዝኸይድ። ኣሜን። ስለዚ ሎማዓንቲ the spirit of knowledge ኣብ ውሽጥኻ ክኣቱ እዩ። ነጊረኩም እየ፣ ሓሙስ ሓሙስ ክንመሃር ከለና ኢምፓርቴሽን እዩ። ጎይታ ይባርካ ናይ ኣምላኽ ሰብ። ኢድካ ሓፍ ኣብሎ እስከ ኣሮን፣ ኣሮን ምሽ? እግዚኣብሔር ይባርካ። ተባረኽ። ክጽልየልካ ውዒለ ሎማዓንቲ ርእየካ። ተባረኽ። ኣሜን። የሱስ ጎይታ እዩ። ክብሪ ንኣምላኽ ይኹን። ኣሜን። ገለሲ እግዚኣብሔር ሲ ኮፍ ኣብለልካ ኣብ ገለ ወላ እንዳሃለኻ ከለኻ ሲለ በቃ ሎማዓንቲ ሲ መንፈሰይ ሲሉ ንዕኡስ ክዝክሮ ውዒሉ ምምፅኡ ከዓ ካብ ጎይታ እዩ። ኣሜን። ገለ ነገር ሎማዓንቲ ትረኽቦ ነገር ኣሎ። ኣሜን። ኢየሱስ ኣሎ። ስለዚ መንፈስ ፍልጠት ሎማዓንቲ ገለ ክዛረብ እኒአ። ክብሪ ንኣምላኽ ይኹን። ኣምላክ ገለ ስራሕ ክሰርሕ። ኣሜን። ነፍሲ ብዘይ ፍልጠት ክኸውን ጽቡቕ ኣይኮነን። ሓቂ ኣሎ? ከምኡ ኣሎ? ኣበይ ኣለኹም ዝብል? ኣብ ምሳሌ 19 ጥቕሲ 2 እንታይ ይብል? ነፍሲ ብዘይ ፍልጠት ክኸውን ጽቡቕ። ዋው! ፍልጠት ንነፍሲ ዝሃንጽ። ፍልጠት ንመን ዝሃንጽ? ንነፍሲ ዝሃንጽ። መንፈስ ምስ መንፈስ እዩ ኮኔክት ዝኸውን። ነፍሲ ዓቢ ተኾይኑ እንታይ የድልዮ? ፍልጠት የድልዮ። ስጋ ከምታይ ዓቢ? ብምግቢ። ስለዚ ሎማዓንቲ ኣብ ማእኸልና ዝፈስስ ፍልጠት ንነፍስና ብሓይሊ ከውፅኦ እዩ ሎማዓንቲ። ዓው ኢልካ ኣሜን በል፣ ኣይስማዕካ። ምኽንያቱ ዓወት ካብ ፍልጠት እዩ ዝመፅእ። ፅቡቕ ክዛረብ እየ ሎማዓንቲ፣ ኣሜን። ብዙሕ ነገር ክርደኩም ክፍትን እየ። እንድሕር ደኣ ፍልጠት ዘይብልካ ኾንካ፣ ከም ሓደ ጥርሑ ዝኾነ ፊስቶ ሪኦም ኣለኹም? ፊስቶ። እንድሕር ደኣ ፊስቶ ማይ ዘይብሉ ድምፂ ዘብዝሕ። ጎረውረውረውረው ኢሉ፣ ሓቀይ ምሽ? ማይ ተሒዙ ግን ሰጥም እዩ። ስለዚ ሎማዓንቲ እግዚኣብሔር ኣምላኽ ምስክረይ እንታይ ኢና ንብለና? መንፈስ ፍልጠት፣ ናይ መንፈስ ስራሕኻ ምምላይ እዩ። ስለዚ ሎማዓንቲ በይንኻ ምእንታን ገረውረው ከይትብል ኣብ ውሽጥኻ ናይ እግዚኣብሔር ኖውሌጅ ክኣቱ እዩ። እንድሕር ደኣ ፍልጠት ሒዝካ፣ ፍልጠት እንድሕር ሒዝካ ትዛረቦ ኩሉ ካብ ፍልጠት ይኸውን። ስኢልካ ኣላሃዋይ ዝበሃል ከምኡስ ኣይትዛረብን ኢኻ። ካብ ፍልጠት ኢኻ ትዛረብ። እንታይ ኢሉ ቃል ኣምላኽ? ሕቶ ምስ ሓተትኹም ኢሉ። ወይ ከዓ ኣብ ካልእ ከዓኒ ኣካይዳኹም ሪኦም ነቲ ኣብ ሰማይ ዘሎ ኣቦኹም ከመስግንዎ ምእንታን ኣካይዳኹም ኣብ ኩሉ ሰብ ፍሉጥ ይኹን ማለት ወይ ጽቡቕ ይኹን ማለት ብፍልጠት ይኹን ማለት እዩ። ገለሲ ንኣምላኽ ዝገልጽ ንኣምላኽ ዘርኢ ህይወት ኣብ ውሽጥኻስ ክህሉ ክኽእል ኣሎ። ኣንተ ኣሜን በለ ሎማዓንቲ። ኣምላኽ ምስክር ይብለካ ኣለኹ። ዘይትፈልጦ ነገር ሎማዓንቲ ካብ ህይወትካ ክለዓል እዩ። ሓደ ሓደ ግዜ እግዚኣብሔር ኣብ ውሽጠይሲ ጓሂ የምጽእ። ክነግረካ እየ ሎማዓንቲ። ድላይካ በል። ከይትካ ኣብቲ ወላ ሕመየኒ ኢኻ፣ ሓረ? ድላይካ በል። ምክንያቱ እግዚኣብሔር በለኒ ዝብል። ከመይ ቀኒኻ? ንሻላህ ዲኹም ትብሉ? ከምኡ ዝብሉ ሰባት ኣለዉ። ሻላህ ኣላህ። ንሻላህ። እንታይ ትብል ኣለኻ? ካልእ መዓልቲ ክነግረካ እየ። ግን ሎማዓንቲ ካብ ኣፍካ ኣውፅኦ ኣለኹ። ከመይ ኣለኻ? እግዚኣብሔር ይመስገን። ዘምልኾ ኣምላኽ። ኣሜን ዶ? ኣታ ኣሜን። ጣዖት እናፀውዓኻ ሰባት ተኸኻ ኣይተብል። ካብ ሎማዓንቲ ዝምለኽ እግዚኣብሔር ኣምላኽ እዩ። ህዝበይ ብዘይ ፍልጠት ክኸውን ጽቡቕ ኣይኮነን ማለት እስኻ ተምልኾ ኣምላኽ ኣጸቢቕካ ክትፈልጦ ትክእል ኣለካ። እስኻ ተምልኾ ኣምላኽ ካብ ድንግል ማርያም ተወሊዱ ብስጋ ተንቀሳቒሱ ሞይቱ ሓይሊ ሞት ዘይሓዞ ካብ ምዉታት ተሲኡ ኣብ የማን ኣምላኽ ስሌኻ ደው ኢሉ ዘሎ ኢኻ ተምልኽ ኣምላኽ። ኣምላኽ ምስክረይ፣ ሎማዓንቲ ናብ ፍልጠት እንድሕር ኣቲኻ ኣዕንትኻ ክኽፈት እዩ። ብዙሓት ናይ ኣምላኽ ሰብ የዕንቶም ዝኽፈት ብጸሎት ኣይኮነን፣ ብፍልጠት እዩ። ንየሱስ ኣብ የማን ግርማ ኣምላኽ ይርእዮ ኣለኹ ክብል ከሎ እስጢፋኖስ፣ ቅድሚኡ እንድሕር ርኢኻዮ ብምሉእ ክትዑ ቃል ኣምላኽ እናምጽእ እዩ። እንታይ ገይሮም? ተዛሪቦም። ሙሴ ከምዚ ይብል፣ ኣብ ሙሴ ከም ጽሑፍ ኣሎ፣ ሙሴ ከምዚ ኢሉ፣ ከምዚ፣ ከምዚ፣ ከምዚ ምስ በለሲ ሰማያት ተኸፊቱ። ኣያካቶ። ሎሚ ሓጺር ነገር እነግረካ ኣለኹ። ናብ ፍልጠት እንድሕር ኣቲኻ ናብ ኣምላኽ እናቐረብካ ኢኻ ትኸይድ። ኣንታ ዓው ኢልካ እንዳ ኣሜን በል። ናብ ፍልጠት ክንዲ ዝቐረብካ ንእግዚኣብሔር እናቐረብካ ኢኻ ትኸይድ። ካብ ፍልጠት እንድሕር ርሒቕካ ንኣምላኽ እናርሓቅካ ኢኻ ትኸይድ። ስለዚ እግዚኣብሔር ህዝበይ ሰኣን ፍልጠት ይጠፍእ ኣሎ ማለት እግዚኣብሔር ምሳኻ ኮኔክሽን ደልዩ ኣሎ ማለት እዩ። ኣሜን። ኣነ ምስ ዓወት ክዕልል እንድሕር ኮይነ ንዓወት ክፈልጦ ኣለኒ። ንዓወት ከይፈለጥኩ ምስ ዓወት ክዕልል ኣይክእልን እየ። መጀመርታ ክንላለይ እዩ ዘለና። ከምኡ ድዩ ሓቀይ? ሎሚ ፍልጠትካ ክዓቢ እዩ። ዘይፈለጥካ ክትላለዮ ኢኻ። ኣብ ሌላ ዘይነበርካ ሎማዓንቲ ደገኻ ክኽፈት እዩ። ናብ ገለ ነገር ሎማዓንቲ ምእታው ክኾነልካ እዩ። ዋው ማይ ሎርድ። ገለ ሰባት ሲ እግዚኣብሔር ሎማዓንቲ ትንሳኤ ይገብረሎም ኩሎ ሪኣ ኣለና። ዝዛረቦ ቃል ሎማዓንቲ ኣምላኽ ምስክረይ። መልኣኽ መጺኡ ኦፕሬሽን ገብሪ ሎማዓንቲ። ዝጓሓፍ ሎማዓንቲ ክጓሓፍ እዩ። እዝንኻ ደዓብስ፣ እዝንኻ ደጽምም፣ ቃል ኣምላኽ ንኸይሰምዕ ንኸይተንብብ ዝገብረካ መንፈስ ሎማዓንቲ ክውጋዕ እዩ። ኣነ እኳ ከንብብ ኣይክእልን እየ፣ ከንብብ ከለኹስ ድቃስ መጸኒ። ህዝበይ ሰኣን ፍልጠት ጠፍእ ኣሎ። ከጥፍአካ ደልዩ ኣሎ ማለት እዩ። ሎማዓንቲ ከምኡ ኣይክኸውን። ከተንብብ ከለኻ ጥዒምካ ከተንብቦ ኢኻ። ንቓልካ ረኸብክዎ እሞ በልዕኽዎ፣ ኣብቲ ንሓገይ ካብ መዓር ወላ ንላዕሊ እንታይ ይኾነኒ ጠዓመኒ ዝብል ጽሑፍ ኣሎ ምሽ? በጌታ በኢየሱስ ሎማዓንቲ ምስ ቃል ኣምላኽ ኢንካውንተር ክወፅእ ኣለኹ ኢልካ። ፍልጠት ካብ ቃል እዩ ዝመጽእ። ስለዚ እግዚኣብሔር ብዓብዩ ተዛረበኒ ዘረባ ተሎ ህዝበይ ክፈልጠኒ ደልየ ኣለኹ ብለኒ ኣሎ። ትደሊ ኢኻ ክትፈልጦ? ኣምላኽ ደልዩ ኣሎ ክትፈልጦ፣ ክፈልጠካ ደልዩ ኣሎ። ጽቡቅ ገይረ ክፈልጠካ። ንስኻ ከኣ ክትፈልጦ እንድሕር ደሊኻ ክትራኸቡ ኢኹም ሎማዓንቲ። ኣሜን። ምርኻብ እዩ ዝኸውን። ስለዚ እግዚኣብሔር ህዝብየይ ሰኣን ፍልጠት ይጠፍእ ኣሎ እንድሕር ኢሉ ናብ ፍልጠት ክንኣትው ኣለና ማለት እዩ። ኣብ ኢሳያስ ዘሎ ትምህርትና ኣብ ኢሳያስ 11 ጥቕሲ 2 እቲ ንዛረበሉ ዘለና ብምሉእ ሓሳብ ኣብኡ እዩ ዘሎ ምሽ? ስለዚ እታ መበገሲት ካብኡ ኣንቢበ ናብቲ ካልእ ሓሳብ ክኣቱ እየ። ኣብ 11:2 ከምዚ ኢሉ ኣሎ፣ ኣብ ልዕሊኡ ድማ መንፈስ እግዚኣብሔርን መንፈስ ጥበብን ኣእምሮን መንፈስ ምኽርን ሓይልን መንፈስ ፍልጠትን እግዚኣብሔር ፍርሃትን ከዕርፍ እየ። ኣብኡ እንታይ ኢሉ ኣሎ? መንፈስ ፍልጠት ኣብኡ ከዕርፍ እየ ይብል ኣሎ። ክብሪ ንኣምላኽ ይኹን። ፍልጠት ይዓርፍ እዩ ማለት እዩ። ኣሜን። ስለዚ ሎማዓንቲ መንፈስ ፍልጠት ኣባና ክዓርፍ እዩ። ኦኬ፣ በዚ እዚ እቲ ኣርእስትና ኮይኑ ትሕት ለሽዑ ሆሴ ምዕራፍ 4 ክትሕዘለይ ኢኻ፣ ናይ ኣምላኽ ሰብ፣ ማይክሮፎን ክትሕዘለይ ኢኻ። ሆሴ ምዕራፍ ክንደይ ኢለ ኣለኹም? ምዕራፍ 4 ጥቕሲ 6 ከምዚ ይብል፣ ንእግዚኣብሔር ንፍለጦ፣ ክንፈልጦ ድማኒ ንስዓቦ። ምውፅኡ ከም ወጋሕታ ርግጽ እዩ። ንሱ ከም ዝናብ፣ ከምቲ ንምድሪ ዘጥልል ዝናብ ጽባሕት ናብኡ ክመጽእ እዩ ኣሎ። ንእግዚኣብሔር ንፍለጦ፣ ክንፈልጦ ከዓኒ ንስዓቦ። ቃል ኣምላኽ ብነቢ ሆሴ ገይሩ እግዚኣብሔር ክዛረብ ከሎ እዩ። እንታይ ይብል ኣሎ? ንእግዚኣብሔር ንፍለጦ፣ ክንፈልጦ ከዓኒ ንስዓቦ። ኣብዚኣ ጥራሕ ሞ ንበል። ንእግዚኣብሔር ንፍለጦ። ሕጂ ሕቶ ክመጽእ እኳ እዩ። ንእግዚኣብሔር ትፈልጦ ዲኻ? ትፈልጦ ኢኻ፣ ጽቡቅ ጌርካ ምሽ? ሰናይ፣ ሎማዓንቲ ከርጉደልካ እየ፣ ኣረ ክንዕብየ ኢና፣ ኣሜን። ንእግዚኣብሔር ንፍለጦ። ገለ ገለ ንእግዚኣብሔር ዲፋይን ክገብሮ ከሎ ሰሓቕ ኢኻ ትመውት። እንታይ ይብለካ? እግዚኣብሔር ሓደ ጨሓም ሰብኣይ፣ ሓደ ገጅፍ ሰብኣይ ኣብ ዝፋን ተቐምጠ፣ በትሪ ሒዙ፣ ምርኩስ ሒዙ፣ ገለ መለ ገለ ስእሊ ወይ ከዓኒ ገለ ሰባት ዝሰኣልዎ ስእሊ ኣቐሚጥካ፣ እዚ እግዚኣብሔር ኣምላኽ እዩ ኢልካ ክትዛረብ ከለኻ ንእግዚኣብሔር ኣምላኽ ኣይፈለጥካዮን ዘለኻ። እግዚኣብሔር መንፈስ እዩ ኢልዎም ኣሎ። እቶም ዝሰግድሉ ከዓኒ ብሓቅን መንፈስን ክሰግድሉ ይግባእ። ኣብ ወንጌል ዮሃንስ ምዕራፍ 4 የሱስ ክርስቶስ ምስ ሳምራዊ ሰበይቲ ክዛረብ ከሎ እንታይ ኢላ? ንእግዚኣብሔር ሲ ኣይንፈልጦን ኢና፣ ንሕና ንሰግድ ኣብዚ ኢና፣ ንስኹም ከዓ ንሰግዱ ኣብዚ ኢኹም። ስለዚ ከመይ ጌርና ኢልዋ፣ እስኹም ኣብኡ ንሕና ኸ ኣብቲ ደይ ንሰግደሉ ግዜ መፂኡ ኣሎ ሕጂ ኢልዋ። እግዚኣብሔር እንታይ እዩ? ኣንታ ዓው ኢልካ እንዶ። እግዚኣብሔር መንፈስ እዩ። ዝስገደሉ ካብ ምንታይ እዩ? ብመንፈስ እዩ። ማለት እግዚኣብሔር ኣብ ኩሉ ዝመልእ ምልኣት እዩ። ኣብ ሓደ ቦታ፣ ኣብ ሓደ ሴዳ፣ ኣብ ሓደ ስፍራ ደው ዝብል ኣይኮነን። ኣብ ኩሉ ዝመልእ ምልኣት እዩ። ፕሬዝ ጋድ። ብኻልእ ኣዘራርባ እግዚኣብሔር ኣምላኽ ኣብ ገዛኻ ኣሎ። እግዚኣብሔር ኣምላኽ ኣብዚ ኣሎ። እግዚኣብሔር ኣምላኽ ኣብ ጎረቤትካ ኣሎ። እግዚኣብሔር ኣምላኽ ኣብ ሶማል ኣሎ። እግዚኣብሔር ኣምላኽ ኣብ ኡጋንዳ ኣሎ፣ ኣብ ኤርትራ ኣሎ፣ ኣብ ደቂ መሓር ኣሎ፣ ኣብ ባጽዕ ኣሎ፣ ኣብ ኣሜሪካ ኣሎ፣ ኣብ ጃፓን ኣሎ። ምልኣት ኣብ ኩሉ ዝመልእ ምልኣት እዩ። ሓዘኒ ሕጂ እንድሕር ኣብ ኩሉ ዝመልእ ምልኣት ኮይኑ ንእግዚኣብሔር ከኣ እንድሕር ትፈልጦ ኮንካ ንእግዚኣብሔር ኣምላኽ ከም ቀራቢኻ፣ ከም ዓርክኻ፣ ከም መሓዛኻ፣ ከም መተዓልልትኻ እንድሕር ደኣ ምስኡ ኮኔክሽን ጀሚርካ ኢኻ ንኣምላኽ ይፈልጦ እየ ትብል። ሓደ ሰብ ሓደ ጉዳይ መጺዎ ጉዳዩ እንድሕር ደኣ ቀዲሙ ንሰብ የማኽር ኮይኑ ንእግዚኣብሔር ኣይፈለጦን ዘሎ። ጉዳይካ መጺሲ ጉዳይካ ቅድሚ ምስ ኣምላኽ፣ ምክንያቱ እንታይ በለ እግዚኣብሔር ኣብ ኩሉ ዝመልእ ምልኣት እንድሕር ኮይኑ ቀረባኻ የሱ ንዓኻ ዝቐረበሲ እግዚኣብሔር፣ ካብ ትንፋስካ ዝቐርብሲ እግዚኣብሔር እዩ። ካብ ኣለኒ ትብሎ ንዓኻሲ ዝቐርብሲ እግዚኣብሔር እዩ። ስለዚ እስኻ ንእግዚኣብሔር ብትኽክል ትፈልጦ ምዃንካ መረጋገጺ ጉዳይ መጺኡ ምስኡ ክተዕልል ምጀመርካ እዩ። ኣንተ ኣሜን ዶ ክሰምዕ? ኩሉ ግዜ ንዛረበሎ ናይ ኣምላኽ ሰባት ኣብ መጽሓፍ ቅዱስ እንድሕር ርኢኹሞም ቅድሚ ዝኾነ ነገር ምግባሮም ኣንጊሄ ንዓኻ ደሊ ኣለኹ እያ። ዋይ እግዚኣብሔር ኣንጊሁ ምስኦም ኣሎ፣ ኣምሲ ምስኦም ኣሎ፣ ኣብ ድቃሶም ምስኦም ኣሎ፣ ኣብ ትስኦም ምስኦም ኣሎ፣ ክወፁን ክኣትዉን ከለዉ ምስኦም ኣሎ። ኣነ እስከ በል በይነይ ኣይኮንኩን ዘለኹ፣ እቲ ኩሉ ዝኽእል ኣምላኽ ምሳይ ኣሎ። It is a knowledge። እዚ ፍልጠት ማለት። ሎማዓንቲ ኢምፓርቴሽን ናይዚ ቃል እዚ ህይወትካ ከምኡ ኮይና ክትመላለስ እያ። ኢና ካንቶ እንታይ ማለት እዩ? ከነረካ ሕረ ዝኾነ ነገር ክትገብር ከለኻ ብዓይኒ ኣምላክ ክትሪኦ ኢኻ። ሰብ ሓጢኣት ክገብር ከሎ እኮ ምስኡ ከም ዘሎ እግዚኣብሔር ስለ ይፈልጥ እዩ። እግዚኣብሔር ምሳኻ ከም ዘሎ እንድሕር ደኣ ክርድአካ ጀሚሩ ትገብሮ ኩሉ ብዓይኒ ኣምላክ ኢኻ ትሪኦ። እዚ ንኣምላኽ ኣየሐጎስኒ። ኖውሌጅ ፍልጠት እዚ እዩ። ፍልጠት ማለት ቃል ኣምላኽ ምምላእ ማለት ኣይኮነን። ፍልጠት ማለት ነቲ ቃል ኣምላኽ ኣብ ህይወትካ ኣፕላይ ምግባር ማለት እዩ። ኣንተ ዓዊልካ እንዳ ኣሜን በል። ኣብ ህይወትካ እቲ ቃል ኣምላኽ ክሰርሕ ከሎ እዩ። ኣብ ህይወትካ እቲ ቃል ኣምላኽ ክረአ ከሎ እዩ። ኣብ ህይወትካ እቲ ቃል ኣምላኽ ክፈሪ ከሎ እዩ። ኣብ ህይወትካ ቃል ኣምላኽ ገለ ነገር ክሰርሕ ከሎ እዩ። ስለዚ እዚኣ ነገር እዚኣ ከተልዕላ ከለኻ እግዚኣብሔር ኣምላኽ ይርእየኒ ኣሎ ተልካ ፈሊጥካ ኣለኻ ንእግዚኣብሔር ማለት እዩ። ዛትስ ዋይ ህዝቢ እስራኤል እንታይ ኢሎም? ንእግዚኣብሔር ንፍለጦ፣ ክንፈልጦ ድማ ኣይፈለጥዎን ማለት እዩ። ትሕት ኢልካ እንታይ ዝብል ብዛዕባ ኤፍሬም ዛሬ ምሽ ኤፍሬም ኢልዎ፣ እ? ዘይተገምጠለ ቅጫ እዩ። ሓይሉ ኸዓኒ ኣህዛብ በልዕዎ። ኤፍሬም ወዲ መን እዩ? ወዲ ዮሴፍ እዩ። ያዕቆብ ክባርኽ ከሎ ሲ የማናይ ኢዱ እታ መሓሊፍ ዝባረኾ እዩ። ግን ኩሉ ግዜ ኣብ ማእኸል ኣህዛብ እዩ ዝነብር። ንእግዚኣብሔር ኣይፈለጦን። ስለዚ ሆሴዕ ክዛረብ ከሎ ኤፍሬም ንእግዚኣብሔር ፍለጥ። ኣንታ ኣሜን። ሎማዓንቲ ኣምላኽ ምስክረይ፣ ሎማዓንቲ ክዛረብ ከለኹ ገለ ነገር ናብ ውሽጥኻ ክኣቱ እዩ ሎማዓንቲ። እግዚኣብሔር ይዛረበሉ። ኣሜን። ሓይል ዝሰኣነ ሎማዓንቲ ሓይል ክዕጠቕ እዩ። ጂሰስ። ኖውሌጅ፣ ኢምፓርቴሽን ኦፍ ኖውሌጅ። እግዚኣብሔር ህዝቡ ከውፅእ እንድሕር ደልዩ ማይ እዩ ዝነፅግ። ማይ ንፀገሎም ዝብል ኣሎ። እቲ ማይካ ቃል ኣምላኽ እዩ። The word of God። ኣሜን። ስለዚ እቲ ፍልጠት ዝብል ሓሳብ ኣብ ኣእምሮና ክመፅእ ከሎ ኩሉ ግዜ ፍልጠት ዝበሃል ነገር መፅሓፍ ቅዱስ ገማጢልካ ምንባብ ኣይኮነን። መፅሓፍ ቅዱስ እሞ ቴዎሎጂያውያን ካባኻ ንላዕሊ ፈልጦ። ካብ ቴዎሎጂያውያን ፍልይ ዘብለካ ፍልጠት ናይ እግዚኣብሔር ኣብ ውሽጥኻ ተሎ ኩሉ ግዜ እግዚኣብሔር ምሳኻ ከም ዘሎ እዩ ዝርደእካ። ኣንተ ዓው ኢልካ እንዳ ኣሜን በል። ኣብ ግብረ ሃዋርያት ክዛረብ ከሎ፣ ኣብ ምዕራፍ 2 ክዛረብ ከሎ ጴጥሮስ እንታይ ኢሉ? ዳዊት ከምዚ ከምዚ ኢሉ ሓቂ ተዛሪቡ ኢሉ። ኩሉ ግዜ ንእግዚኣብሔር ብየማነይ ገይረ እየ። ኣብ ቅድመይ ከዓ ዘሎ እንታይ ገብርኒ? ኣየንደልህፅን እየ። The knowledge of ኣያ ካታካሽ። ኣንታ ኣሜን በሎ መዓንት። ንእግዚኣብሔር ኩሉ ግዜ ብየማነይ ኣሎ። ኣብ ቅድመይ ከዓ ዘሎ እንታይ ገብርኒ? ኣይንደልህፅን እየ። ብዛዕባ ክራይስት ይዛረብ ኣሎ። ክራይስት ሲ ንእግዚኣብሔር ኣምላኽ ኣጸቢቑ ስለ ዝፈልጦ ሞት ምስ መጸ ሲ በዚ የማኑ እግዚኣብሔር ኣሎ፣ ብቕድሚኡ ኸ እግዚኣብሔር ኣሎ። ስለዚ ንሲኦል ኣይፈርሕ፣ ንሞት ኣይፈርሕ፣ ምስ ሞት ኣይገብር። ማካታ። ሎማዓንቲ መከራኻ ትስዕሮ ብፍልጠት እዩ። ኣጋንንቲ ዝሰዓሩ ብፍልጠት እዩ። ኣጋንንቲ ንፈርሖ ደካ? ኣጋንንቲ ቅባት ኣይኮኑን ንፈርሖ፣ ፍልጠት እዮም ንፈርሖ። ኖውሌጅ። ትፈልጡ ዲኹም? ኣጋንንቲ ቅባት ኣይፈርሑን እዮም። ፍልጠት እዮም። እስከ ነቲ ጎንኻ ደሎ፣ ካብ ሎማዓንቲ እስከ በሎ። ኣጋንንቲ ክፈርሑኻ ክጅምሩ ይበሎ። ሕማም ክፈርሐካ ክጅምር ይበሎ። ሽግር ክፈርሐካ ክጅምር እዩ። ምኽንያቱ በሎ፣ ኣብ ህይወትካ ፍልጠት ይኣቱ ኣሎ በሎ። ማይ ሎርድ፣ የሱስ ጎይታ እዩ። እግዚኣብሔር ፀውዐካ ንኣምላኽ ክትፈልጥ። ኣብ ዘጸኣት ክዛረብ ከሎ 22 ዝክሮ ዲኹም? ኣነ ቀና ኣምላኽ እየ እሞኒ ኣብ ቅድሜኻ መላእኽቲ ኣይትግበር፣ ኣይትስገደሎምን ኣይተገልግሎምን። እንታይ ማለት እዩ? ብፍልጠት ሲ ካብቲ ሲስተም ተፈለየ ዝብል ኣሎ። እንድሕር ደኣ ምስኦም ኣለኻ ኾንካ፣ ኣብኦም እንድሕር ኣለኻ ኾንካ፣ ኣነ ኣይከብርን እየ ዝብል ኣሎ። እግዚኣብሔር ደየኽብሮ ነገር ኣጸቢቕካ ክትፈልጥ ኣለካ። ኣንታ ነገራት ዝደንጎየካ ሰብ ኢናኮቶ። ሎማዓንቲ ምፍላይ ክኾንካ ጉዳይ ሎማዓንቲ ባርኸካ ኣለኹ። ክልተ ነገር ነገራት ዝድንጉዩ። ንክልተ ነገር ነገራት ዝድንጉዩ። ስምዑኒ፣ ኣቲ ነገራት ዝደንጉየኩም ኣብ ማእኸልና ዘለኹም። ወይ እግዚኣብሔር ብኣኻ ዝሰርሖ ስራሕ ኣሎ፣ ንኽስራሕ ምእንታን የደንጉየካ። እ? ሃና ክትወልድ ዝግብኣ ስለ ዝደኸመት ኣይኮነትን። ግዜ ላካቶስ። ኣብዚ ሰሚዐ እዚ ቃል፣ ኣብዚ ሰሚዐ ይመስል። ማኮ ሾኮስ። ኣብዚ ሰሚዐ ይመስለኒ። ሃናሲ እንታይ ዝብል ቃል ኣምላኽ? መኻን ነይራ ሃና? ኣብዚ ሰሚዐ ይመስለኒ ምሽ? ኣብዚ ሰሚዐ? መን እዩ ከምኡ ኢሉ ነይሩ? እዋ፣ ጎይታ ይባርኮ፣ ኣብዚ ሰሚዐ። እግዚኣብሔር ማህፀና ዓጽዩ ይብለና ሓቂ ምሽ? ያ። ሕጂ ማህፀና ስለ ዝዓጸዎ ናይ ሃና፣ ማህፀን ሃና መን ድኸፍቶ? ኖውሌጅ። ናብ መን እያ ትኸይድ? ናብ ቤት ኣምላኽ። ኖውሌጅ። ናብ ቤት ኣምላኽ ንኸይድ ትበሉ። ፍልጠት እዚ ኖውሌጅ። ኖውሌጅ። ኣሜን። ስለዚ እቲ ሓደ እግዚኣብሔር ኣምላኽ ንገለ ነገር ክጥቀመልካ ምእንታን ነገራት የደንጉዮ። ጉዳይ ከምኡ እስከ በል። እግዚኣብሔር እስከ በል። ጉዳያ ደንጊዎ ደሎ ገለ ነገር ክምህረን ደሎ በል። ኣታ ደንጎይካ ሎማዓንቲ ነረካ ኣለኹ። ኣሜን። ናብ ገለ ነገር ክእትወካ ከም ሃና፣ ከም ኣብ መጽሓፍ ቅዱስ ዘለዋ ናይ ኣምላኽ ሰባት፣ ናይ ኣምላኽ ሰባት ከም በዓል ኣብርሃም ደንጎይካ ኣሎ። ካልኣይ ምድንጓይ ግን ቸክ ኣፕ ምግባር ንህይወትካ የድሊ። እቲ ካልኣይ ምድንጓይ፣ እቲ ካልኣይ ምድንጓይ ንኣምላኽ ዘየኽብር ነገር ኣብ ውሽጥኻ ሒዝካ ከለኻ ኣምላኽ ኣይባርኸካን። Believe me። ገለ ነገር ኣብ ውሽጥኻ እንዳሃለወ ከሎስ እግዚኣብሔር ሕቶኻ ኣይምልስን እዩ። ምኽንያቱ እንድሕር ደኣ ከም ዘለኻዮ ከለኻ እግዚኣብሔር ሕቶኻ መሊስዎ እንታይ ትብል ኢኻ? ከም ዘለኹ ከሎስ ጽቡቕ ኣለኹ ክትብል ኢኻ። ኣንታ ኣሜን ዶ? ሎማዓንቲ ገለ ትምህርቲ ክምህረካ እየ። ክትወጽእ ከኣ ኣለካ። ኣሜን። ስለዚ እግዚኣብሔር ነቲ ዘለካ ነገር ካብኡ ክፈላልየካ ደሊ። ንኣብነት ንኣብርሃም እንታይ ኢልዎ? ካብ ዓሌትካ ካብ ኣዝማድካ ውጻእ። ንምንታይ ኣድልዩ? እሶም በረኸቱ ክሕዝዎ እዮም፣ ኣይገድፍዎን እዮም። ስለዚ ካብኦም ክፍለ ይክእል ኣሎ። ስለዚ ሓደ ሓደ ነገር ካብ ህይወትካ ክፍለ ዘለዎ እግዚኣብሔር ብፍልጠቱ ገይሩ ክፈልየካ ይደሊ እዩ። ግዜ በጋ ይጽበየካ። ሎማዓንቲ መዓልቲ እዩ። እንዳተዛረብኩ ከለኹ ገለ ነገር ካብ ህይወትካ ሎማዓንቲ ክርሕቕ እዩ። Are ready? Are ready? ገለ ነገር ካብ ህይወትካ ክፍለ፣ በረኸትካ ድሓዘ፣ ሰላምካ ድሓዘ፣ ብኽብሪ ከይትመላለስ ዝገብር፣ ብዓወት ከይትመላለስ ዝገብር፣ ንህይወትካ ዝጎስስ ነገር ሎማዓንቲ ብኖውሌጅ ክፍለ እዩ። ዋው፣ እንታይ ብለሎ ጎይታ? My Lord, my Lord። ኣነ ለዋህ እየ ይብለኒ ኣሎ። ልበይ ከዓ ትሑት ይብለኒ ኣሎ። ኣርዑተይ ከዓ ፎኪስ ይብለኒ ኣሎ። እንድሕር ዳ እግዚኣብሔር ከምኡ ኮይኑ ሲ ንምንታይ ኣርዑት ዝኸብደና ዘሎ? You know? ክስበር ኣሎ ማለት እዩ። ኣሜን ዶ? ኣንብበለይ እስከ ሆሴ ምዕራፍ 6 ቁጽሪ 4 ኸዓ። ሆሴ 4:6። ኖ፣ ሆሴ 4:6 በፂሕና? የሱስ ጎይታ እዩ። ህዝበይ ሰኣን ፍልጠት ይጠፍእ። ፍልጠት ስለ ዝኣበኻ ኣነ ድማ ካህን ከይትኸውን። ህዝበይ፣ እታ ሓንቲ 3:6 ነይራ። እዚኣ ኸዓ 4:6። እንታይ ይብላ ኣሎ? ህዝበይ ህዝበይ ሰኣን ፍልጠት ይጠፍእ። ፍልጠት ስለ ዝኣበኻ ኣነ ድማ ካህን ከይትኾነኒ ኸኣብየካ እየ። ሕጊ ኣምላኽካ ስለ ዝረሳዕካ ኣነ ኸዓ ንደቅኻን ክርስዖም እየ። ኣይገርመኩምን ድዩ? ህዝበይሲ ክፈልጠንስ ኣይደለየን። ንፍልጠተይሲ ኣይደለዮን ህዝበይ። ስለዚ ኣነ ኸዓ ካህን ከይኮነንስ። You understand me? ይርደኩም ኣሎ ምሽ? እንድሕር ደኣ እግዚኣብሔር ምሳኻ ገለ ስራሕ ስራሕ ኮይኑ ክሰምዖ ኣለካ፣ ክትፈልጦ ኣለካ ማለት እዩ። ስለ ዘይፈለጥካኒ፣ ንዓይ ስለ ምስማዕ ዝኣበኻሲ፣ ኣነ ኸዓ እንታይ ገብረካኒ? ካህን ኮነንስ ኣይጸበካኒ። My Lord። ሎማዓንቲ ናይ ምንቅስቃስ ናይ መላእኽቲ ኣብ ገዛ ዝኽሪ ኢና። ኣሜን። I'm really እዛረብ ኣለኹ። ኣሜን። ናይ ብሓቂ እዛረብ ኣለኹ። ሎማዓንቲ ኣብዚ ገዛ እዚ ምንቅስቃስ ናይ መላእኽቲ ብሓይሊ ክርኢ ኢና። Are ready ምሽ? ዋው። እግዚኣብሔር ሲ ክትፈልጦ ደሊ ኣሎ። በቃ በዚ ንረዳዳ እሞ እግዚኣብሔር ሲ ክትፈልጦ ደሊ ኣሎ። ልክዕ ምስ ፈለጥካዮ ኸዓኒ ካህን ማለት እቲ ናይ መወዳእታ ምስ እግዚኣብሔር እንታይ ትገብር እዩ? ዕርቂ ዝፈጥር እዩ። ካህን ማለት ዓራቂ ማለት እዩ። ትርጉም ናይ ካህን ዓራቂ እዩ። ስለዚ ኣነ እንድሕር ደኣ ፈሊጥካንስ ካህን ገይረ ክቁመካ ይብል ኣሎ። ህዝበይ ግን ኣይፈለጠንን። ስለዚ ኣይፈለጠን ኣነ ኸዓኒ ካህን ከይከውንሲ ኣበኽዎ ኢሉ። እንድሕር ፈሊጥካዮ ግን ካህን ገይረ ደውፀካ። ኣታ ኣሜን። እቲ ናይ መወዳእታ ፃውዒት ናይ ብሉይ ኪዳን ቅብኣት ካህን እዩ። ኣሜን። ክርስቶስ ካህን ኮይኑ መፂኡ። ክርስቶስ ካህን ኮይኑ ሓገሽ ሊቀ ካህናት ኮይኑ መፂኡ። ስለዚ ክርስቶስ ነቲ ፍልጠት ሒዙ መፂኡ እንታይ ገይሩ? ምስ ኣምላኽ ዓሪቐና ብፍልጠት እዩ መፂኡ። ስለዚ እንታይ ይብለና ቃል ኣምላኽ? እንድሕር ደኣ ፍልጠት ሒዝካ ኣብ ውሽጥኻ ብፍልጠት እንድሕር ደኣ ክትኣትዎ ጀሚርካ ኣነ ኸዓኒ ካህን ክገብረካ እየ። ቀዳማይሲ ክገብረካ እየ። መቸም ኩላትኩም ኣብ ዘለኹም ብቕብኣት ክትዓዩ ትጽበዩ ዘለኹም ሰባት ኢኹም። ከምኡ ሓቀይ ምሽ? ኣኖይንቲንግ ትጽበዩ ዘለኹም ኢኹም። ሓደገኛ ዝኾነ ቅብኣት ሎማዓንቲ ክወርድ እዚ ኣብዚ ጉባኤ እዚ። ሓጻር ነገር ይብለኩም ኣለኹ። ህዝበይ እንድሕር ደኣ ፈሊጥንሲ ካህን ክገብሮ እየ ዝብል። My Lord, my Lord። ኣምላኽ ምስክረይ፣ ሎማዓንቲ ሆብላ ንፋስ መፂኡ ሒዝካ ተዘይከይዱ። ሓደ ግዜ መጀመርታ ጎይታ ተቐቢለስ ቁሩብ መዓልቲ ምስ ወሰድኩ ማለት እዩ። ኣብ ሓደ ጉባኤ ከይደ ጽሊ፣ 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 ጽሊ ጎይታ ዘረበኒ። እንታይ ኢልኒ? ከም ክንፊ፣ ከም ንስሪ ብኽናፍ ከብረካ ኢልኒ። ሕጂ ኣነ ፊዚካሊ በቃ ክነፍር ጥራሕ ይጽበ ነይረ። ስኢለ ጥራሕ እየ ዝርኢ። ናበይ ይኸይድ? ኣበይ ክዓርፍ? ኣምላኽ ምስክር ይኹን። ምክንያቱ ከንፍረካ ኢልኒ፣ ከብረካ ኢልኒ። ናበይ ኢኻ ትብረኒ ጎይታ ኢለዮ። ኣበይ ክዓርፍ ከ? ምክንያቱ ፊልጶስ ካብ እንታይ? ካብ እስራኤል ናብ ጋዛ ይኸይድ። ኣነ ከ ኣበይ ይኸይድ? ከይተፋነኽዎም ስድራይ። ምክንያቱ ሓድሽ እየ ዘለኹ። ኣምላኽ ምስክረይ፣ ሽዑ ዝመፀ ፍልጠት ክነግረኩም ኣይክእልን እየ። ናይ ዘለኹ መድረክ ሽዑ እዩ ዝጅምር። ስለዚ ሎማዓንቲ ካብዚ ጉባኤ እዚ ከም ንስሪ ብኽናፍ ዝወፁ ሰባት ኣለዉ። ኣሜን። ፍልጠት ኣምላኽ ሎማዓንቲ ቀለቦም ዝኾኑ ሰባት ኣብ ማእኸልና ኣለዉ። ሎማዓንቲ ሲምፕሊ ሓፃር ነገር። You hear me? ካሻ ካቶ። ኣብ ዘሎ እግዚኣብሔር፣ ንዕዛሪ እግዚኣብሔር ክዛረብ፣ ኣሜን። ኣያ። ጎይታ ይባረክ። መን እያ ጎይላድ ትብል ነይራ? ጎይላድ ሞይቱ ገለ ትብል ነይራ። ሓቀይ? ጎይላድን ዳዊትን ተራኺቦም፣ ሓቀይ? ኣብ ዓውዲ ኲናት ተራኺቦም። እንታይ ኢልዎ ጎይላድ? ጎይላድ እንታይ ኢልዎ? ፍልጠት ናይ ፍልስጤም ሒዙ መፂኡ። ንዓኻ ኢልዎ፣ እስኻ ቆልዓሲ፣ ንዓይሲ ከምዚ ኢልካ ትመፅእ ሎማዓንቲ ክሳድካ ካባኻ ክወስዳ ኢሉ። እቲ ዘ ኖውለጅ፣ ሓቀይ? ፍልጠት ናይ መን እዚ? ናይ ጎይላድ እዩ። ናይ ዳዊት ከ? ሎማዓንቲ ኢልዎ፣ ሓቀይ ምሽ? ኣምላኸይ ኣካታ ካሻ ካታ። እሱ ብኣምላኽ እዩ ዝምካሕ፣ ንኣምላኽ ፈልጦ እዩ። ብርእሱ ኣይምካሕን እዩ፣ ምክንያቱ ናይ ርእሱ ነገር ቀቲልዎ እዩ። ኣምላኸይ ሎማዓንቲ ንዓኻ ኣብ ኢደይ ኣሕሊፉ ክህበኒ እዩ። ኣነ ኸኣ ቀትለካ እየ፣ ርእስኻ ካባኻ ክወስዳ እየ። ኣብ እስራኤል ከዓኒ ኣምላኽ ከም ዘሎ ማየ። ዘ ኖውለጅ። ሎሚ እስከ በል። ኣምላኸይ እስከ በል። ብኣይ ክግለጽ እስከ በል። ኣንታ ዓው ኢልካ ኸውን በል፣ ብኣይ ክግለጽ። ዘ ኖውለጅ። ኣብ ገዛኻ ዘሎ መከራ በቲ ኣባኻ ዘሎ ፍልጠት እዩ ዝናገፍ ለካ ኣሎ። ኣብ ከባቢኻ ዘሎ ሽግር ብኣኻ እዩ ዝናገፍ። ኖውለጅ። You know፣ 40 መዓልትን 40 ለይትን ኣናዊፆሞም ሳን ፍልጠት። ምክንያቱ ምስ ሳኦል መን ነይሩ እዩ? እግዚኣብሔር ነይሩ እዩ። ክቕባእ ከሎ እግዚኣብሔር እዩ ቀቢእዎ። ንዳዊትን ንሳኦልን ሓደ ሰብ እዩ ቀቢእዎም። ሳሙኤል ዝበሃል እዩ ቀቢእዎም። You know፣ ክልቲኦም ሲ ኣምላኽ ብማዕረ እዮም ዝፈልጥዎ። ሳኦል ግን እንታይ ኮይኑ? ቀዳይ ብሰንበት ክዛረብ ከለኹ፣ ቤት ሳኦል እናደኸመት፣ ቤት ዳዊት ከዓኒ፣ which means ፍልጠት፣ ፍልጠት፣ ፍልጠት ናብ መን? ናብ እግዚኣብሔር እናቐረበ፣ ናብ እግዚኣብሔር እናቐረበ፣ ናብ እግዚኣብሔር እናቐረበ። ደሓር ከይዱ ኣብ ቅድሚ ጎይላድ ደው ምስ በለ፣ ኣምላኸይ ሎማዓንቲ ንዓኻ ኣሕሊፉ ክህበኒ እዩ። እንታይ ኢሉ? ኣንታ ዘይግዙር ፍልስጤማዊ። ፕሬዝ ጋድ። በቲ ዝሕሞ ነገር ይመፅዎ። ኖውሌጅ። ኣንታ ኣሜን። በጌታ የሱስ ሎማዓንቲ ኮይኑልካ ኣሎ። ክነግረካ እየ ሎማዓንቲ። ጨካን ዝኾነ ውሳኔ ኣብ ህይወትካ ሎማዓንቲ ትውስን ኢኻ። ዝወሰንካዮ ውሳኔ ኸዓ ኣብ ህይወትካ ኣምላኽ ክገብሮ እዩ። ትኣምን ዲኻ? ደይልመን ለምና ክትልምን ኢኻ፣ ኣምላኽ ክገብሮ እዩ ሎማዓንቲ። ዘይበሃል ምብሃል ክትበሃል ኢኻ፣ ኣምላኽ ሎማዓንቲ ክገብሮ እዩ። ከምኡ ድሓቂ ኢሉ ኤልያስ ንኤልሳዕ ድሓቂ ኢሉ፣ ደይልመን ለመና ለሚንካ ኢልዎ። ቀዳይ ይነግረኩም እየ፣ ኢንካውንተር ኦፍ ሄቨን ይብለኩም እየ፣ ሓቂ ምሽ? ከምኡ ኢለ ድሓቂ ቀዳይ፣ እንድሕር ደኣ ክኸይድ ርኢኻኒ ኣብ ሰማያት ሓቂ ኢሉ፣ ናተይ ክመጸካ እዩ። ኣነ ይኾንኩ ንገብሮ ኣብ ሰማያት ሓቂ ኢሉ። ሎማዓንቲ ኣምላኽ ምስክረይ፣ እግዚኣብሔር በዚ ሎማዓንቲ ዘሎ ቃል ናብ ሓደ ነገር ክእትወካ፣ ኣሜን። ጨካን ዝኾነ ሕቶ ክትሓትት ኢኻ። ስኢልካ ካብ ብሽኮቲ፣ ካብ ካሪመለ ሎማዓንቲ ምጻእ ክኾነልካ እዩ። ካሪመለ ሓለዋት እናበልካ ኣይትነብርን ኢኻ። ሎማዓንቲ ሓደ ኢምፖርታንት ጸሎት ክትጽሊ ኢኻ፣ ኣምላክ ኣብ ህይወትካ ታሪክ ክገብር እዩ። ኣሜን ስብል ዓው ኢልካ። ኣሜን በል። ክትግረም ኢኻ፣ ኣሜን። ክትግረም ኢኻ። ዳዊት እናዓበየ ከይዱ። ማለት ዳዊት ኣብ ህይወቱ ንእግዚኣብሔር ሃብታም ክኸውን ኢሉ ለሚኑ ይፈልጥን። ዝሃብተመ ንጉስ ግን ዳዊት ነይሩ። ኖውሌጅ። ሓቀይ? እሱ ምስ ኣምላኽ ቀርብ፣ ኣምላክ ኣብ ኩሉ ይባርኾ። እስኻ ሎማዓንቲ ትሓስቦ ብዛዕባ ገንዘብ ኣይኮነን፣ ብዛዕባ ፍልጠት እዩ። ኣምላካ ጎዳጉድኻ ሎማዓንቲ ክመልእ እዩ። እርደካ ኣለኹ። እስኻ ብፍልጠት ናብ ኣምላክ ክትቀርብ ኢኻ። ኣምላካ ፈውሲ ኣብ ገዛኻ ክገብር እዩ። ኣብ ኣቦኻ፣ ኣብ ኣዴኻ፣ ኣሕዋትካ ሎማዓንቲ ኣምራት ክኸውን። ስለዚ ህዝበይ ከይፈልጠኒስ ኣብዩ ኢሉ። ብገዛ ርእሱ ይኣቱ፣ ብገዛ ርእሱ ይወፅእ፣ ድላዩ ይገብር፣ ተሓታትነት ዘይብሉ፣ ኣይፈርሕን ኣምላኽ። ብጣዕሚ እኮ እዩ ሆሴዕ ክዛረብ ከሎ እኮ ብጣዕሚ ከምዚ መሪርዎ ይዛረብ ዘሎ። እንድሕር ደኣ ናካሶሽ ሰብ ንኣምላኽ እንድሕር ፈልጥዎ፣ ኣካላቱ ኣካል ዓመፅ ኣይከውንን እዩ፣ ኣካል ክርስቶስ እዩ ዝኸውን። ናይ መወዳእታ ሃዋርያ ጳውሎስ እዩ ንሰብ ቆሮንጦስ ኣብ ምዕራፍ፣ ቀዳማይ ቆሮንጦስ ምዕራፍ 3 ጥቕሲ 16 ናይ መወዳእታ ምኽሪ መኸሮም እንታይ ኢልዎም መስልኩም? እንታይ ኢልዎም ክነግረኩም? ንስኻትኩም ሲ ቤት መቕደስ እቲ ኣባኹም ዘሎ መንፈስ ኢኹም። ናትኩም ሲ ኣይኮንኩምን። ማለት እስኻ ተመሓድሮ ገዛ የብልካን። እስኻ ተመሓድሮ ስጋ የብልካን። እስኻ ተመሓድሮ ህይወት የብልካን። እንድሕር ደኣ መንፈስ ቅዱስ ብምልኣት ኣባኻ ኣሎ ኮይኑ፣ እሱ እዩ እቶ ውጻእ ክብለካ ዘለዎ ማለት እዩ። ኣንታ ኣሜን እንደበለኒ። ኣብ ሓደ ገዛ ክልተ ሰብኣይ ኣይንበርን ናብ ሓንቲ ሰበይቲ። ሓቀይ ደ? ሓንቲ ሰበይቲ ሓደ ሰብኣይ እዩ ክህልዋ ዘለዎ። ምክንያቱ ክልተ ዘሎ ክበኣሱ እዮም። ሎማዓንቲ ሰብኣይካ ክርስቶስ እዩ። ሰብኣይኪ መንፈስ ቅዱስ እዩ። ኣባኻ ብምልኣት ዘሎ ሆሊ ስፒሪት እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢሳያስ ክፈተለይ። ማራካ ሳከላቦሶሪ ፓፓባስ። ኢሳያስ 1:18። ኢሳያስ 1:18። ሽዑ ምጹ እሞ ንሓድሕድና ንማጎት ይብል እግዚኣብሔር። ሓጢኣትኩም ከም ጆኹ እኳ እንተ ቄሐ፣ ከም በረድ ክጽዕዱ፣ ከም ዝወዓዕ እኳ እንተ ቄሐ፣ ከም ጻዕዳ ጸምሪ ክኸውን እዩ። ኣሜን። እንታይ ግበሩ? ታክለ እንታይ ግበሩ ኢሉ? ሽዑ ምጹ። ሽዑ ምጹ። ንሓድሕድና ንማጎት። ነንሕድና ኸኣኒ ምን ይኹን ብሎ? ይብል እግዚኣብሔር። ምን ብሎ ኣሎ? እንታይ ግበሩ ምሳይ? ምስ እግዚኣብሔር ዝማጎት ኣሎ ድዩ ማእኸልና? ንእግዚኣብሔር ሲ ዝማጎት ኣሎ ድዩ ኣብ ማእኸልና? ኣብ መጽሓፍ ቅዱስ ኣብ ዘፍጥረት ያዕቆብ ዝበሃል ናይ ኣምላኽ ሰብ ንኣምላኽ ምስ ሓዞ ከይባረካኒ ክትዕ ድዩ ሓቀይ ነይሩ? ክትዕ ነይሩ። ኣብዚ ከዓኒ ኢሳያስ ይብል ኣሎ፣ ንዕሞ ምጹ እሞኒ ንንሕድና ንግበር ንማጎት ይብል ኣሎ። ምጉት ካብዚ ዓምታይ ይኸውን ዘሎ ሎማዓንቲ ብፍልጠት ናብ ሓደ ክብሪ ክትመጽእ ኣለካ ማለት እዩ። ከርእየኩም እየ ሎማዓንቲ ሓደ ነገር ከርእየኩም እየ። ኣሜን። ሓደ ነገር ከርእየኩም ደልየ ኣለኹ። ምጹ ነንሕድና ንማጎት። እግዚኣብሔር ንኽማጎት ድልው ኣሎ። What about you? እግዚኣብሔር ሲ ምሳኻ ክማጎት ድልው ኣሎ። ተዓመፀ ኣሎ ድዩ? ተሸገረ ኣሎ ድዩ? ዝሓመመ ኣሎ ድዩ? ክፉእ ዝረኣየ ኣሎ ድዩ? እግዚኣብሔር ሲ ንዓ ምጻእ እሞ ምሳይ ተማጎት ብለካ ኣሎ። ኣይርድለኩም ካይ ደሎ። ጠበቓ ኣለና ድዩ ሓቀይ? ጠበቓ ኣለና ምሽ? ጠበቓና መን እዩ? የሱስ እዩ ሓቀይ ምሽ? ጠበቓ የሱስ ኣለና። ዳኛ ኸኣ ኣሎ ሓቀይ? እግዚኣብሔር እዩ። ሕጂ ክጣበቕ ከለኻ ጠበቓ ወይ ከዓ ናብ ፍርዲ ምስ መጸኻ መርትዖኻ ሒዝካ ኢኻ ትመጽእ። መርትዖኻ ሒዝካ መጺኻ ናብ ዳኛ ትቐርብ። እዚ መርትዖ እሞ ፍርዲ ውጸለይ ሓቀይ ትብሎ? ፍርዲ ከውጸልካ ከሎ ሽዑ ንዕኡ ርእዩ እንታይ ገብር? ፍትሒ የውጸልካ። ስለዚ እግዚኣብሔር መርትዖኹም ሒዝኩም ምጹ እሞኒ ምሳይ ተኻትዑ ይብል ኣሎ። ናትና መርትዖ በዓልና ኣይኮናን ንካታዕ። ጠበቓ ኣለና። ጠበቓና ሒዝና ኢና ንቐርብ። ኖውሌጅ፣ ኖውሌጅ። ካብ ሎማዓንቲ እተሓረደ ናይ ይሁዳ ኣንበሳ ዝሞተ ካብ ምዉታት ተሰአ ኣብ የማን ኣምላኽ ስሌኻ ዝልምን ዘሎ ጠበቓኻስ እዩ። ጠበቓይ እስከ በል። ሞይቱ ዝነበረ ካብ ምዉታት ተሰአ ኣብ የማን ኣምላኽ ዘሎ ጠበቓይ እሱ። ውይ፣ የሱስ ጎይታ እዩ። ሶ እንታይ ትደሊ ኣለኻ ሕጂ? ስምዑኒ ሕጂ ሕራይ። እንታይ ትደልዩ ኣለኹም? ኣብ ሉቃስ ምዕራፍ 18 ኣብ 30ታት እንድሕር ከይድካ እንታይ ዝብል? እንታይ ትደሊ? ከምኡ ዝብል ቃል ኣሎ? እንታይ ትደሊ ኣለኻ? የዕንተይ ክርኢ ዲኻ ኢሎ? ሎማዓንቲ ብኣይ ገይሩ እግዚኣብሔር እንታይ ትደሊ ኣለኻ ብለካ ኣሎ። ፍልጠት። እንታይ ትደሊ ኣለኻ? ኣብ ህይወትካ እንታይ ክኸውን ትደሊ ኣለኻ? ንኣምላኽ ተኻቲዕኻ፣ ንኣምላኽ ኣገልጊልካ፣ ንኣምላኽ ዓይኻ፣ ኣብ ቅድሚ ኣምላኽ ቀሪብካ፣ ሕቶኻ ከይተመለሰ እግዚኣብሔር ጉዳይካ ከይሰርሖ ኣይትመውትን ኢኻ። ብሊቭ፣ እመነኒ፣ እመነኒ እብለካ ኣለኹ። ኣነ ካብ ዘለኹዎ መዓት ክብሪ ጽበያ ኣለኹ ኣብ ቅድመይ። ንኣምላኽ ይፈልጦ እየ። It is my knowledge። ኣነ ጭናቕ እየ። እግዚኣብሔር ኣምላኽ ካብ ዘለኹዎ ናብ ክብሪ ከም ዝተወኒ ንፈልጥ እየ። It is my knowledge። ምክንያቱ ንኣምላኽ ይፈልጦ እየ። ተማጎቱ ክብል ከሎ እቲ ትሕልፎ፣ እቲ ምስ ኣምላኽ ዘለካ ሪሌሽን ሒዝካ ኢኻ ትማጎት። ኣነ ምስ ኣምላኽ ከምዚ ገይረ እየ፣ ኣነ ከምዚ ዓየ፣ ኣነ ከምዚ ኣገልጊለ፣ ኣነ ከምዚ ሰርሐ፣ ኣነ ከምዚ ከምዚ ብመን? ብክርስቶስ። ስለዚ እዚ ናብ ሓደ ክብሪ ክእትወኒ ክኽእል ኣሎ። ኣሜን ዶ ሰምዕ? ዓው ኢልካ እንዳ ኣሜን በል። ክብል እንከለኹም ኣምላኽ ምስክር ይብል ኣለኹ። እንድሕር ሰሚዕኻኒ ሎማዓንቲ እግዚኣብሔር ኢዱ ከርእየካ እዩ። As the last point እግዚኣብሔር ሲ ኣጻብዑ ከርእየካ እዩ። ድሕሪ እዚ ዝብለኩም ቃል ክንጽሊ ኢና። ኣሜን። ምጸለና ሰማያት ከፊቱ እግዚኣብሔር ገለ ነገር ከርእየካ እዩ። ኣነ ከም ናይ ኣምላኽ ነቢ እነግረካ ኣለኹ። ሎማዓንቲ ሰማያት ዝኽፈተሉ መዓልቲ እዩ። My Lord። ገለ ሰብ ትንቢት ክሰምዕ መጺኻ ኣለኻ። ገለ ሰብ ቃል ኣምላኽ ክሰምዕ ደሊኻ መጺኻ ኣለኻ። ገለ ሰብ ክትጸናዕ መጺኻ ኣለኻ። ሎማዓንቲ ኪንኡ ሰማያት ክኽፈት ይብለካ ኣለኹ። ኣንታ ዓው ኢልካ ኣሜን በል። ኣነ ገርመኒ እኳ እዩ። ካናዳ ከይዳ ትብለካ መቸም ተሲኢኻ ነዚ ምድሪ ካናዳ፣ ናይ ካናዳ ቪዛ ትኸውን ሓቂ ምሽ? እግዚኣብሔር ሎማዓንቲ ሰማያት ክኸፍቶ ይብለካ ኣሎ። ሻታካታ ሻካቶቶቶቶስ ሪካታ ካንቶ ሻታቶ ፖቶ ቪና ማካቶቶ ዲና ማካሳልያ። ክቡር ነገር ኣሎ ብልዕሌኻ። ክቡር ነገር ኣሎ ብልዕሌኻ። ብሉጽ ነገር ኣሎ። ኣሜን። ኖውሌጅ። ኦኬ፣ ስምዑኒ ሕጂ፣ ኣራይ እዛ ቃል ኣምላኽ ክንብባ እንዴ። ከንብባ እየ እዛ ቃል ኣምላኽ። ድሕሪኡ ብኡ ብዙሕ ነገር ክዛረብ እየ፣ ሽዑ ክውድእ እየ። ኣሜን። ኣብ ዘጸኣት 33:20 ስጋብ 23 ዘሎ ረኣይዎ እቲ ቃል ኣምላኽ ከምዚ ዝብል፣ ሰብ ርእኒ ብህይወት ኣይነብርኒ እሞኒ፣ ገጸይ ክትርኢ ኣይትኽእልኒ ኢኻ ድማ በሎ። እግዚኣብሔር ድማ፣ እንሆ ኣብዚ ጥቓይ ቦታ ኣሎ፣ ኣብቲ ከውሒ ድማ ክትቅበል ኢኻ። ክኸውን ድማ እዩ፣ ክብረይ ክሓልፍ ከሎ ኣብ ጨራር ከውሒ እገብረካ። ኣነ ክሳዕ ዝሓልፍ ብኢደይ ክኽወል እየ። ኢደይ ድማኒ ልዕል እልዕል እሞኒ ብድሕረይ ትርእየኒ፣ ገጸይ ግን ኣይትርእየንን ኢኻ በሎ። ሕጂ ሓዙ ብድሕረ ሰሚዖም ኣለኹምሽ? እቲ ሙሴ እዩ። ላካታ ሻካታ ካታራ ካቶ ቶቶ ያና ማሳካቶ ያ ያ። ናይ መወዳእታ ውሳኔ፣ the last of ውሳኔ። ሙሴ ቀሊል ሰብ ከይመስለካ፣ ቀሊል ሰብ ከይመስለካ። ሙሴ ኣገልጊሉ ከይዱ ብፍልጠት፣ ብቀዳማይ ክዛረብ ከለኹ ገለ ዘረባ ክዛረብካ። ኣሜን። ሓሙሽተ ኦሪት መን ጽሒፎ? ዓው ኢልካ፣ ዓው ኢልካ። ሓሙሽተ ኦሪት ሙሴ ጽሒፎ። ሕልፍ ዝበለ ናይ ሙሴ ከዓኒ ኣብ ዘፍጥረት ምዕራፍ 1 ጥቕሲ 1 ሙሴ ኣይነበረን ነይሩ። ሙሴ ሰማይ ምድርን ክፍጠር ከሎ ሙሴ ነይሩ። ፀሓይ ክፍጠር ከሎ ሙሴ ነይሩ። ነገራት ክፍጠር ከሎ ሙሴ ነይሩ። ካበይ ድኣ ኣምፅዎ? ኖውሌጅ፣ ኖውሌጅ፣ ፍልጠት። ሰማይ ዝበለናስ መን እዩ? መን ፅሒፍልና ሰማይ ኢሉ? ሙሴ። ሙሴ ነይሩ ኣይነበረን፣ ግን ኖውሌጅ መፅዩ። ኣንታ ዓዊካ እንዳ ኣሜን በል። ላካሽ በጌታ በኢየሱስ ሎማዓንቲ ምግላፅ ሚስጥር ቃል ኣምላኽ ሎማዓንቲ ኣብ ልዕሌኻ የምፅእ። ሕግታት ብሙሴ፣ ገለ ብሙሴ፣ ገለ ብሙሴ፣ ሙሴ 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 ብዙሕ ነገር ምስ ኮነ ሙሴ እግዚኣብሔር ደይብ ኢልዎ። ደይቡ 40 መዓልትን 40 ለይትን ገጹ ኣንጸባሪቑ። እሱ ኣይፈልጥን እዩ፣ ህዝቢ ግን ይፈልጥ። ገጽካ የንጸባርቕ ኣሎ እሞ እንታይ ግበረልና? ሸፍነልና። ኖውሌጅ። እንታይ ቃል ኣምላኽ? ንጓለይ ድዩ ሓቀ ኢሉ? ንበረኻ ክወስዶ እየ፣ ክሓባብላ እየ፣ ልባ ክምህሮ እየ፣ ገለ ድዩ ሓቀ ኢሉ? ኣብ ከረን ከይዱ ንድሕር ሙሴ ተማሂሩ፣ ኣብ ገዛኻ ደቂስካ ከለኻ ሎማዓንቲ ኣምላኽ ክምህረካ። እመነኒ፣ ኣምላኽ ምስክረይ፣ ሚስጥር ትምህርቲ ሎማዓንቲ ክጅምር ኢኻ ኣብ ቤትካ። ደቂስካ ከለኻ ኢኻ ትማሃር፣ ደቂስካ ከለኻ፣ ደቂስካ ከለኻ። ኣሜን። ስለዚ ሙሴ ፍልይ ዝበለ ነገር ኣለዎ ኣብ ኣእምሩ። ብኖርማል ኣይጥበርን እዩ። ምክንያቱ ፍልጠት ኣለዎ ውሽጡ። ኣሜን ንበለኒ። ስኢልካ እናሰጎምካ እናበልዕኻ ረስተኻ ኣይንበርን እዩ። ምብላዕ ምሳይ ኩሉ እዩ ዝገብሮ። ካብ ምብላዕ ምሳይ ውፅእ ኢልካ ሲ ገለ መንፈሳዊ ምግላፅ ኣብ ኣእምሮኻ ክመፅእ ይኽእል ኣሎ። ሙሴ ኩሉ ክብሪ ሪእዎ እዩ። ኩሉ ክብሪ። ባሕሪ ኤርትራ ጨዲዱ፣ ገለ ተኣምር፣ መዓት ተኣምራት። መወዳእታ ግን ሓደ ሕቶ ንእግዚኣብሔር ሓይትዎ። I have a knowledge ኢልዎ። ክርእየካ ደሊ ኣለኹ። 18 በለይ። ኣውን 18። ዘጸኣት 33:18 በለይ። ንሱ ድማ፣ እምበኣር በጃኻ ክብርኻ ኣርእየኒ በሎ። በቃ መን ኢኹም ኢሉ? ሙሴ። እንታይ ኢሉ? በጃ እንታይ ርእየኒ? ክብርኻ ርእየኒ። ክርእየካ ስደሊ ኣለኹ። ኖውሌጅ፣ ኖውሌጅ። ዘይድፈር ቦታ፣ ሓደ ሓደ ግዜ ዘይድፈር ቦታ ኣሎ፣ ዘይተኣትዎ ቦታ፣ ክበሃል ዘይክእል ነገር። እንታይ ኢልዎ? ገጽካስ ክርኢ፣ ንዓኻስ ክርኢ ደሊ ኣለኹ። ድፍረት ድዩ? ኢልዎ እኳ እግዚኣብሔር ኣቐዲሙ ኣነ ኣይረኣይን ኢልዎ እዩ። ኖ ኖ ኖ፣ ክርእየካ ኣለኒ ኢልዎ። ከይረኣኹኻ ፈጺመ ኣይዓርፍን እየ። ኣንታ ሎማዓንቲ እንታይ ትብል ኣለኻ ኣብ ቅድሚ እግዚኣብሔር? እንታይ ኢኻ ደሊ ዘለኻ? ካልእ ለመና ኣሎ እብለካ ኣለኹ። ካልእ ዝበሃል ነገር ኣሎ። ካልእ ዝረአ ነገር ኣሎ። ካልእ ዝስማዕ ነገር ኣሎ። ሎማዓንቲ በኢየሱስ ምስጋር ይኹነልካ። ካብ ኢንቺ ምንቺ ሎማዓንቲ ምውፃእ ይኹነልካ። ካብ ደቂቕ ነገር ሎማዓንቲ ምውፃእ ይኹነልካ። ሙሴ ንሕና ብዛዕባ ምምቃል ባሕሪ ንሕና ዛሪብካ መቒሉ ሓሊፉ እዩ። ብዛዕባ ምግቢ ንሕልካዮ ካብ ሰማይ ማና ክመጽእ ከሎ ርእይዎ እዩ። ብዛዕባ ማይ ተልካዮ ከውሒ ሃሪሙ ማይ ኣትሽዎም እዩ። ስለዚ ብዛዕባ እንቺ ምንቺ እንታይ ገይሩ ሓሊፍዎ እዩ። ካብ እንቺ ምንቺ ወፂኡ ናብ ሰማያት ክኣቱ ክኽእል ኣለዎ። እንታይ ኢልዎ? በጃኻ የ የ የ ኢለካ ሎማዓንቲ ኦፕሬሽን ትኾነሉ መዓልቲ ሎማዓንቲ። ኖርማሊ ሲምፕል ሲምፕል። ኣብዚ ምድሪ እዚ ሃሊኻ ከም ክርስትያን መከራ እናረኸብካ እሞኻ ጻድቕ ገለ ፍሉይ ነገር እንድሕር ኣባኻ ተገሊጹ ተደንግጽ ካብ ትኸውን ኢኻ። ሶ ሎማዓንቲ ሒዝካዮ ትወጽእ ሲ ሓደ ብሉጽ ነገር ይብለካ ኣሎ። መላእኽቲ መጺኦም ሲ ኣብ ህይወትካ ሎማዓንቲ ስለ ስራሕ ክሰርሑ እዮም። ኣነ ደጊመ ይነግረካ፣ ኢምፓርቴሽን ኦፍ ናይ ሎማዓንቲ ኦፕሬሽን ጋዕ ገልጠም ሎማዓንቲ ክወጽእ እዩ። እንታይ ብለኒ ጎይታ? ኣታ ኣበይ እያ ጠፊእኻ? ከመይ ደኣ ቀኒኻ? ደሃየ ዶ ይገበርኩም? ዋ፣ መን ደሃይካ ክገብር? ሰማይ ጽበየካ ኣሎ ክብሪ ክትርኢ። ዋ፣ ጠፊእካ ቀኒኻ፣ ኣበይ ደኣ ቀኒኻ? ዋ፣ እስኹም ስኢልኩም እዮም ደሃይ። እንታይ ደሃይካ ክንገብር ደኣ እሞ? ንእግዚኣብሔር ሲ ደልየካ ኣለዉ። ገለ ነገር ካባኻ ደሎ። ካብ ሎማዓንቲ ኣይትኹብሉልኒ ኢኻ፣ ሎማዓንቲ ብዙሕ ዕዮ ባኻ ክዓየ እዩ። ካብ ቤት ኣምላኽ ሎማዓንቲ ምውጻእ ኮንካ፣ ናብ ቤት ኣምላኽ ብዙሕ ስራሕ ባኻ ክስራሕ እዩ። ቆልዓ ኣይትኸውን ኢኻ ካብ ሎማዓንቲ። ኣነ እስከ በል፣ ቆልዓ ኣይከውን እስከ በል። ኣብ ዕብራውያን ምዕራፍ 6 ከምኡ ኢሉ ሓቀይ ኣሎ። ኩሉ ግዜ ቆልዓ ጻባ እዩ ዝምገብ ኢልዎም። ዕብራውያን ቆልዑት ኮንኩም ኢልዎም። ሕጂ ባ ትሳገሩ ናብ ዓጽሚ ኢልዎም። ዓጽሚ ዝበልዕ እኹል እዩ። ኣሜን ዶ? በጌታ በኢየሱስ ሎማዓንቲ ሓደ ሰብ ዘይኮነ ሎማዓንቲ 10 ሰብ ምስጋር ክኸውን። ኣሜን። ኣሜን ዶ? ቅብኣት ሎማዓንቲ፣ ጸጋ ሎማዓንቲ፣ ሓይሊ ሎማዓንቲ። ገለ ሰብ ሎማዓንቲ ሴፍ መሊሑ ክወጽእ ኢኻ ዝበለ፣ ሴፈይ መሊሑ ክወጽእ እየ እስከ በል። ሴፈይ መሊሑ ክወጽእ እየ እስከ በል ሎማዓንቲ። ሶ ሙሴ ብቐሊል ነገር ኣይዓግብን እዩ ማለት እዩ። ሃካ ሻካ። ሙሴ ሲ ብቐሊል ነገር ሲ ኣይዓግብን። እግዚኣብሔር ኢሉ፣ ኣቤት፣ ኣብ ክንደይ? ኣብ ዘጸኣት 33። ናይ መወዳእታ ግዜ ናይ ሙሴ እንዳኣኸለ እዩ። እንዳኸደ እኳ እዩ፣ እንዳኸደ ከሎስ ሓደ ነገር ተሪፉ ኣሎ ኢልዎ። ገጽካ ክብርኻ ኣርእየኒ። ክብርኻ ኣርእየኒ። ኣሜን ዶ? ክብርኻስ ኣርእየኒ፣ ክርእየካስ ደልየ ኣለኹ። ምስኡ ውዒሉ እኳ እዩ። 40 ለይትን 40 መዓልትን ኣብ ክብሪ ኣትዩ። ከይትደናገር። 40 መዓልትን 40 ለይትን ኣብ ክብሪ ኣትዩ። ክብሪ ኣምላኽ ልዕሊ ማንም ሰብ ሙሴ ይገልጸልካ። ልዕሊ ማንም ሰብ። ክብሪ ግን እግዚኣብሔር ኣይረኣየን። ስለዚ ክብርኻ ጥዒመ፣ ተኣምራትካ ጥዒመ፣ ንዓኻ ከይረኣኹ ግን ኣይከይድን ኢሉ። ኣንታ ኣሜን ዶ ሎማዓንቲ? ጨካን ዝኾነ ነገር ሎማዓንቲ ኣብ ህይወትካ ክኾን። ነጊረካ እየ፣ ጨካን ሕቶ ሎማዓንቲ ክትሓትት ኢኻ። ደፊርካዮ ዘይትፈልጥ ነገር፣ ተዛሪብካዮ ዘይትፈልጥ ነገር። ምክንያቱ he is your father፣ ኣቦኻ እዩ እሱ። እሱ ኣምላክካ እዩ። እሱ ናትካ እዩ። ኣሜን። ከምኡ ድዩ ሓቀይ? ነቲ ጎንኻ ዘሎ ኣምላክካ እዩ እስከ በሎ። ብትብዓት ሎማዓንቲ ክትልምን ኢኻ በሎ። ብትብዓትካ ሎማዓንቲ ክኾነልካ እዩ በሎ። ትኣምኑ ዲኹም? ትኣምኑ ኣለኹም? ኣምላኽ ምስክረይ እንዳካተውኮሽ። ኡጋንዳ ካብ ሎማዓንቲ ምስክርነት፣ ምስክርነት። ናይ ሓበሻ ግዜ መጺኡ ኣሎ። ናይ ኤርትራውያን ግዜ መጺኡ ኣሎ። ኣሜን። ኣይ ያካቶ። ኣማውታ ያጸብቐለይ ይበሃል ድዩ? ኖ፣ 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 ኖ። ኖ፣ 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 ኖ። ካብ ሎማዓንቲ ማካታሽ። ኣነ ኣይፈልጥን፣ ገለ ሰብ ከይሞተ ናብ መንግስተ ሰማይ ክኣቱ። ከይሞተ ከሎ። ከም ሄኖክ ከኣ ደልዮም ሲኖም ከይሞተ ከሎ፣ ኣሜን። ሞት ከይረኣየ ንሞት ስዕር፣ ንሞት ከይጠዓመ ናብ እግዚኣብሔር ትልዳቶም። ይኸውን ይብለካ ኣለኹ። እንድሕር ደኣ ብፍልጠት መጺኻ ንእግዚኣብሔር እንድሕር ዘሪፍካዮ፣ ኣነ ኣይክመውት እየ፣ ሞት ኣይክጥዕም እየ ተልካ፣ እግዚኣብሔር ሒዙካ ንላዕሊ። ወይ! ኤይ! ኖውሌጅ። ናይ እግዚኣብሔር መንፈስ ኣሎ ጉባኤ። ግደፍዋ፣ በቃ ትነጠቕ፣ ትኺድ። ሻካታ ካታ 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 ካታ። ሻካታ ታ ታ ታ። ሪባ ባ ባ ባ ካታ ካሻካስ። ሪባ ና ማ ና ማ ና ማ ና ማ ና። ናይ እግዚኣብሔር መንፈስ፣ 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 Spirit of God, Holy Ghost, Holy Fire, Holy Fire, Holy Fire, እሳት፣ እሳት፣ ፋየር፣ ካታ፣ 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 ሪባ፣ ባ፣ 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 ካታ፣ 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 ሻታ፣ ታ፣ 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 ኢንረበከሽ። You receive it. ተቐበሎ ሎማዓንቲ። ኣይጠምት፣ ናብዚ ጠምት፣ ናብ ላዕሊ ጠምት። ናብኡ። ሻካ። ናይ እግዚኣብሔር መንፈስ ኣብዚ ጉባኤ እዚ ኣሎ። ኣነ ይገርመኒ፣ ናብኡ ጥምት ኣለኹም። እግዚኣብሔር ጋር ንዓኻ ጥምተካ ኣሎ። እስኻ ናብኡ ትሪኣ ኣላ። እንታይ ግበር ኣሎ? ኣባኻ ኸውን ሕጂ። ኣሜን። ኢየሱስ ኣሎ። ኣቦይ ኣሎ። ኣሜን። ኣለኻ እስከ በሎ። ኣለኻ፣ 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 ትነብር ዘለኣለም፣ ትነብር፣ ትነብር ዘለኣለም፣ ትነብር። የሱስ ከም ቀደምካ ኢኻ፣ የሱስ ከም ቀደምካ ኢኻ። ከም ቀደሙ ዝኾነ ኣምላኽ ነምልኽ። ዘይልወጥ፣ ዘይቅየር፣ ነገራት ዘይቅይሮ፣ ኩነታት ዘይቅይሮ፣ ጸኒዑ ዝነብር ጅግና፣ ኣልፋን ኣሜጋን፣ መጀመርታን መወዳእታን ዘይብሉ፣ ኣብዚ ኣሎ ዘይትብሎ ብምልኣት ዝገዝእ ኣምላኽ። ኣምላኸይ እስከ በል። ንዕኡ እየ ዘምልኽ እስከ በል። ሆሊ ስፒሪት ሙቭ ገብር ኣሎ። ኣምላኽ ምስክረይ ሙቭ ገብር ኣሎ። ሶ እንድሕር ደኣ ሎማዓንቲ ተሳሚዕኻ ናብ ሓደ ክብሪ ምእታው ክኾነልካ እዩ። ሻታ ሪካታ ቦሽ ዲያቆን መሃራይ እንደሎ መስለኒ። ና፣ ሓግዞ፣ ኮፍ ኣብላ። ኢየሱስ ኣሎ። ስለዚ ሙሴ ከም ተራ ሰብ ግዜኡ ከይውድእ እንታይ ገይሩ ወሲኑ እዩ። ናይዚ ኩሉ ዝኸፈሎ ዋጋ መወዳእታ ክብሪ ሃብየኒ ኢልዎ። ዋው! ኢናው ሓንቲ መዓልቲ እንዳምሃርኩ ከለኹ እዚ ልክዕ ከምዚ ኣብ ሆም ሴል ማለት እያ ናይ ኤርትራ እንዳምሃርኩ ልክዕ ከም መንፈስ መፅዩ። ልክዕ እንዳምሃርኩ ኣነ ማዕፆ ከፊተ ወፂአ ከይደ በቃ። እሳት ኣንዲዚ ተቃፂለ በቃ። ክፃወር ኣይከኣልኩን። ኢኖ ሞ ናይ መወዳእታ ነገር ሲ ንእግዚኣብሔር ኣዋጢሮ። እዚ ኩሉ ዋጋ ከፊለ፣ እዚ ኩሉ ፅዒረ ንዓኻ ከይረኣኹ ናባኻ ይመፅእ። እንታይ ማለት እዩ? ንእግዚኣብሔር እኮ ኣብ ሰማይ ክትሪኦ ኢኻ። ምስኡ ኢኻ ክትነብር፣ ምስኡ ኢኻ ክትበልዕ፣ ምስኡ ኢኻ ክትሰዲ፣ ኣብ መኣዲ ኢኻ ዘለኻ ምሽ? ግን ኢልዎ ኩሉ ሰብ እንድሕር ኣብኡ ርእየካ ኮይኑ ኣነ ኣብኡ ይርእየካኒ፣ ኣብዚ ጅምሮ ኢልዎ። ኣንታ ኣሜን ንብል። ኣነስ ከብል ኣብዚ ከሎ ከየድ ጅምሮ። ኣካያያያ ኢለካ ሎማዓንቲ ጨካን ዝኾነ መንፈስ ሎማዓንቲ ጨካን ዝኾነ ስፒሪት ሎማዓንቲ። ኩሎም በዓል ኣብርሃም ገለ እንድሕር ሪኦሞም ኣብ ሰማይ እዮም ሪኦሞ። እዚ ኩሉ ክብሪ፣ እዚ ኩሉ ገለ ከም መልኣኽ ኮይኑ ይመፅኦም። እቲ ክብሪ ግን ኣይረኣይዎን። እቲ ናይ መወዳእታ ዝበሎ እግዚኣብሔር እንታይ ኢልዎ? ሰብ ርኢኒ ብኣካል ክነብር ኣይክእልን እዩ። እሞ እንታይ? እሞ እንታይ? ኣንታ ለዚ ዝጓየ ሰብ እሞ እንታይ ይብሎ ኣሎ? እንታይ እሞ? እንታይ እሞ ኢልዎ? ዋዕ፣ እንታይ እሞ ደሓን ገፀ ኣይርእየካን እየ፣ ብድሕረይ ግን ክትርእየኒ ኢኻ። ኣንታ ኣሜን፣ ኣሜን። እስከ ታኻ፣ እስከ ሓንሳብ በጃኻ ኢለካ። እስከ ንእግዚኣብሔር ክብሪ እስከ ሃቦ ሓንሳብ በጃኻ። ኣምላኽ ሙሴ፣ God of Moses። እንታይ እሞ ምሽ? እንታይ እሞ? ኣንታ ሎማዓንቲ ጨካን ኩን፣ እስከ ኣይትበል። እንታይ እሞ በሎ፣ እንታይ እሞ? እንታይ እሞ? ሽዑ እግዚኣብሔር ሲ ናብ ምሽኪን ከይዱ በቃ ተቐይሩ። ደሓን ሙሴ እሞ እንታይ እሞ ክንገብር ካብ በልካና ሲ ገፀይ እኳ ኣይትርእየኒ እንዲኻ፣ ምክንያቱ ገፀይ ድባላዕ ሓዊ እዩ። ብድሕረይ ግን ክትርእየኒ ኢኻ። ሻታ ካታ። How to come? ካበይ መፅዩ? ካበይ መፅዩ? ካብ ፍልጠት። ካብ ፍልጠት። ከምኡ ከም ደኸውን ሲ ሙሴ ሲ ፈልጥዎ ፀኒሑ እዩ። ኣንታ ኣሜን ዶ በል ሎማዓንቲ። ፍልጠት ሲ እንታይ ገይሩ? በቃ ብሕቑ ክሪኦስ ገይርዎ። ብሕቑ ንእግዚኣብሔር ርእይዎ ዝፈልጥ የለና መፅሓፍ ቅዱስ ኣሎ። ገጽካ ከውል ከም ዝግበር ከውሒ ሕለፍ፣ ሽዑ ብኡ ሓልፈ ብድሕረይ ግን ክትርእየኒ ኢኻ ኢሉ። ኣያ ካታስ። ኣያያያ፣ ኢየሱስ ጎይታ። ኢየሱስ እስከ በል። ጎይታ እስከ በል። ኢየሱስ በል ዓው ኢልካ። ጎይታ እዩ። ንእሽተይ ክቕጽል እየ፣ ኣሜን። ምክንያቱ ኣብዚ ዘበን እዚ ክኸውን ዘሎ እግዚኣብሔር ተዛረበን ነገር ስለ ዘሎ ንዑ ተዛሪበ ጸሊና ንወድና፣ ኣሜን። እመኑኒ ኢኹም፣ እመኑኒ። ክርኢ ከለኹ ኣብዚ ጉባኤ እዚ ብዙሕ ሰብ ብብዙሕ መከራን ሽግርን ብዙሕ ነገር እንዳተፈተነ ዝሓልፍ ሰብ ኣሎ ኣብዚ። ሎሚ ግን ናይ መወዳእታ ኣምላኽ ገብሮ እያ። እመኑኒ እብለኩም ኣለኹ። እግዚኣብሔር ተዛረበኒ እዛረብ ኣለኹ። ናይ ብዙሓት ሰብ መወዳእታ ሰዓት ሎማዓንቲ እያ። ናትካ መወዳእታ ናይ እግዚኣብሔር መጀመርታ እንድሕር ኮይኑ መወዳእታ መጺእካ ኣለኻ፣ ቀዳማይ ኮንካ ትወጽእ ኢኻ። ኣነ እስከ በል ሎሚ ቀዳማይ ኮይነ ድወጽእ እስከ በል። ኣይትቐደምን ኢኻ፣ ኣሜን። ድሕዘካ ኣይክህሉን እዩ። ስዒርካ ትወጽእ ኢኻ፣ ኣሜን። ስለዚ ጂሰስ፣ ጂሰስ ክብል ዓው ኢልካ ደስ ክብለና እዩ። ንዓይ ደስ ክብለኒ። ጂሰስ ክብል። ጂሰስ ኣብዚ ምድሪ ከሎ ብዙሕ ስራሕ ምስ ሰርሐ፣ እቲ ብዙሕ ስራሕ ንኹሉ ሰብ እዩ ዝሪኦ። ኣንቢቡ ወላ ዝኾነ ሰብ ዕውር ኣርእዩ፣ ሓንካስ ከምዚ ገይሩ፣ ገለ፣ ገለ፣ ገለ ዝብል ቃል ኣብ መጽሓፍ ቅዱስ መዓት እዩ ዘሎ። ኪኖ እዚ ግን ንማሕበሩ ሓደ ነገር እዩ ገዲፉ። ንማሕበሩ፣ ንዓኻ ሲ ሓደ ነገር እዩ ገዲፉልካ። ሶ፣ እዚ ነገር እዚ ምስ ተዛረብኩም፣ ሓደ ቃል ተዛሪበ ክንጽሊ ኢና፣ ኣሜን። ሻካታስ። ኣብ ወንጌል ዮሃንስ እንታይ ዝብል? ጸልማት ነበረ፣ ሓቀይ? ጸልማት ነበረ፣ ጸልማት። ብርሃን መጸ ይብል። ጸልማት ነቲ ብርሃን ክሕዞ? Praise God። ኖውለጅ እዚ። ሕጂ ላይት ኖት፣ እዚ ላይት ኣይኮነን፣ እዚ ላይት ኣይኮነን፣ ሓደ ፍልጠት እዩ፣ ምሽ? ክርስቶስ መጀመርታ ቃል ነበረ፣ እቲ ቃል ኣብ ኣምላኽ ነበረ፣ እሱ ኸዓ ቃል ነበረ ኢሉ መጺኡ፣ ድሓር ኢሉ ጸልማት ነበረ፣ ጸልማት ግን ነቲ ብርሃን ክሕዞ ላይት መጺኡ ማለት እዩ፣ ምሽ? ላይት። ሕጂ ላይት ከይመስልኩም፣ ላይት ኩሉ ግዜ ማህ እዩ ዝብል። ጻዕዳ እምኒ ምስ ጻዕዳ እምኒ ተጋጭኻዮ፣ ቀደም ቁልዕ ከለና እንታይ ገብር ነይሩ? ማስ፣ ማሕታ፣ ምሽ? ስለዚ ናይ ክርስቶስ ማሕታ፣ ናይ ኣምላኽ ማሕታ ብክርስቶስ የሱስ ገይሩ ኣብ ውሽጥና ኣትዩ። ኦኬ። ና፣ ክፈተለይ፣ ቆሮንጦስ ሞ ክፈተለይ። ካልኣይ ቆሮንጦስ ክፈተለይ። ካልኣይ ቆሮንጦስ 4:6። ቀልጢፍ ኢልና። ካልኣይ ቆሮንጦስ 4:6። እቲ ኣብ ጸልማትሲ ብርሃን ይብራህ እቲ ኣብ ጸልማትሲ ብርሃን ይብራህ ዝብል ኣምላኽ እዩ። መን እዩ? ኣምላኽ። መን እዩ? ኣምላኽ። ሽዑ ኸ? ንብርሃን ንፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ። ኣብ ምንታይ ኣንበሮ? ነየናይ? ንፍልጠት ክርስቶስ። ንፍልጠት ኣምላኽ ብክርስቶስ የሱስ ኣብ ልብና እንታይ ገበሮ? ኣብርሆ። ብዘይ ክርስቶስ ንኣምላኽ ኣይትፈልጦን ኢኻ። ኣሜን ዶ? ስለዚ ሲምፕሊ ሕጂ፣ ሲምፕሊ ግሎሪ ኦፍ ኣምላኽ፣ ግሎሪ ኦፍ ኣምላኽ ኣባኻ ክግለጽ ብርሃን ክርስቶስ ኣብ ውሽጥኻ ኣሎ። ኣንታ ጃ ሎማዓንቲ ተጠቀመሉ። ሎሚ ትጠቀም ኢኻ። ኣብ ውሽጥኻስ ላይት ኣሎ፣ ላይት። እቲ ኣብ ጸልማሲ ብርሃን ይብራህ ዝበለስ መን እዩ? ኣምላኽ እዩ ይብል ኣሎ፣ ጎይታ እዩ። ስለዚ ብወዱ ብየሱስ ክርስቶስ ገይሩስ ፍልጠቱ ኣብ ልብና እንታይ ገበሮ? ኣብርሆ። ያናማስ። ብርሃን ንብርሃን እዩ ዝስሕቦ። ብርሃን ንመን ዝስሕቦ? እንታይ ኢለ ንዓንተ ጻዕዳ እምኒ፣ ጻዕዳ እምኒ እንድሕር ተጋጭዩ እንታይ ይፈጥር? ብርሃን እዩ ዝፈጥር። እግዚኣብሔር ብርሃን እዩ። ናይ ክርስቶስ ብርሃን ከዓኒ፣ ናይ እግዚኣብሔር ብርሃን ከዓኒ ብየሱስ ክርስቶስ ገይሩ ኣብ ልብና እንታይ ገይሩ ኣቐሚጥዎ እዩ። ስለዚ ብርሃን ምስ ብርሃን እንታይ ኣለዎ? ኣትራክቲቭ ኣለዎ። ስለዚ እግዚኣብሔር ኣብ ህይወትካ ሎማዓንቲ ምእንታን ክግለጽ፣ እቲ ብርሃን ምስ ብርሃን ክራኸብ እዩ ሎማዓንቲ። ኣሜን። ኣንታ ዓው ኢልካ ኣሜን በል ሎማዓንቲ። ኣሜን። ኢካታስ። ውይ። እስከ ጠቃዕ ሓንሳብ እስከ ክብሪ ንኣምላኽ። ናው ኣይቴ ክነግረኩም እየ፣ ሕራይ? ጸልማት ዝበሃል ካብ ሎማዓንቲ ኣብ ህይወትኩም ኣይሰርሕን። ኣሜን። ምክንያቱ ናይ ኣምላኽ ብርሃን ብክርስቶስ የሱስ ገይሩ ኣብ ልብና እንታይ ገይርዎ እዩ? ኣብርሆ። ኣንቢርዎ እዩ። ስለዚ ኣባኻ ዘሎ ብርሃን ደኣ እምበር ጸልማት ኣይኮነን። ሎማዓንቲ ኣብ ጸልማት ተኣቲኻ ብርሃን እዩ ክስዕር። ኣሜን። ኣንታ ዓው ኢልካ ኣሜን በል። ኣምላኽ ምስክር ይነግረካ። ክዛረብ ባር ትኣቱ ሰብ ተለኻ ሎማዓንቲ ብርሃንካ ክበርህ ይባል። ካብ ሎማዓንቲ ባር ውጸለይ ክብለካ እዩ። ነቨር ኤንድ ኤቨር። ዳገለ ወልፊ ትኣቱ ኮንካ ካብ ሎማዓንቲ ኣይቅበለካን እዩ። ምክንያቱ ብርሃንካ ነቲ ካሻካ ታካ ታካ ክጻወሮ ኣይክእልን እዩ። እቲ ኣብ ጸልማት ብርሃን ይብራህ ዝበለ ኣምላኽ እቲ ብርሃኑ ኣባኻ የቐሚጥዎ። ንስኻ ብርሃን ኢኻ። ስለዚ ኣብ ጸልማት ተኣቲኻ ብርሃንካ እዩ ዝስዕር። ጸልማት ክጻወረካ ኣይክእልን እዩ። ውይ። ኣካታ፣ ካታ፣ ካታ፣ ካታ። ኣሻታ። እመነኒ ኢኻ፣ ናይ ኣምላኽ ሰብ ሄኖክ፣ እመነኒ ኢኻ። እመነኒ ኢኻ፣ ሕራይ እመነኒ ኢኻ። ጽቡቅ ገይረ ፈልጠካ እየ ምሽ? ኣምላኽ ምስክረይ፣ ሃዋርያዊ ጸጋ ኣብ ልዕሌኻ ክመጽእ እዩ። መዓስ ብዘይገድስ፣ እግዚኣብሔር ግን ብሓይሊ ከውጸካ እዩ። ካብዛ ኣነ ዝዓየ ኣለኹ ላዕሊ ክትዓየ ኢኻ። ምድሪ ብኣኻ ክትናወጽ ከላ ሪኣ ኣለኹ። ንብዙሓት ሰባት ትንሳኤ ኣምላኽ ክጥቀመልካ እዩ። I prophesy. Jesus. Jesus. ኦኬ። ሕጂ ስምዑኒ ሕራይ። My God. My Lord. My Lord. ኣብ ወንጌል ዮሃንስ 14:8 እንድሕር ከይድና፣ ማይ ግላ ካቲና ካቶ ኮቶ ሪባ ባባ ቶቶ ቶታ። ፊልጶስ ዝበሃል ሰብኣይ ኣሎ። ፊልጶስ ንጎይታ ጽዋዕ ኣቢሉ እንታይ ኢልዎ? ጎይታ ኢልዎ፣ ኣቤት፣ ንኣምላኽ ኣርእየና። እንታይ ግበረና? ነቦ? ኖ፣ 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 እስኻ ምሳና ነይርካ ኢኻ፣ ምሂርካና ኢኻ፣ ምዒድካና ኢኻ፣ ተኣምራት ኣርኢኻና ኢኻ፣ ብዛዕባ መንግስቲ ኣምላኽ ሰቢካልና ኢኻ። ሕጂ ግን ክንዮ ኣሎ። ከም ሙሴ ነቦ ኣርእየና። ኣንታ ኣሜን ሎማዓንቲ ስለካ። ሃዋርያ ኾንካ ግዜ ኣይትውድኦን ኢኻ። ነቢ ኾንካ ግዜ ኣይትውድኦን ኢኻ። ኣማኒ ኾንካ ግዜ ኣይትውድኦን ኢኻ። እሱ ገለ ነገር ክፈጥር ክኽእል ኣለዎ። ገለ ነገር ከምጽእ ክኽእል ኣለዎ። ስለዚ ፊልጶስ፣ እወ፣ ኩሉ ጽቡቕ ኣርኢኻና እንዲኻ፣ ሕጂ ግን ሓንቲ ነገር ክብለካ ኢሎ፣ ኣቦ ኣርእየና። ኣያሳ። ሕጂ ኣብዚ ክልተ ሓሳብ ኣሎ። ሓደ ዝበሎ ቅኑዕ እዩ። ካልኣይ ግን ፍልጠት ውሒድዎ ኣሎ። ኣሜን ዶ? ሓቁ ኣሎ፣ ልክዕ እኮ ኢሉ ኣሎ፣ ግን ፍልጠት ውሒድዎ ኣሎ። እንታይ ኢልዎ ጎይታ? ንዓይ ዝረኣየ፣ which means ኣነን ኣምላኽን። ስለዚ ፍልጠት ጎዲሉ። ኣየየየየ። ኣንታ ኢየሱስ! ፍልጠት ውሒድካ ኣሎ ኢሉ። ዝበልካዮ ትኽክል እዩ፣ ቅኑዕ እዩ። ግን ኣነን ኣቦን ንዓይ ዝረኣየ ኣበይ ነርካ እስከ ሕጂ? እንታይ ትገብር ነርካ እስከ ሕጂ? እዚ ኩሉ ምምላስ እንታይ ትፈልጥ ነርካ? ንዓይ ዝረኣየ ነቦ ረኣየ። ኣነን ኣቦን ሓደ ኢና። ስለዚ ፊልጶስ፣ ካብ ሎማዓንቲ ፍልጠት ኣምላኽ ኣብ ልዕሌኻ ክመጽእ ክኽእል ኣሎ። ኣሜን እንዶ በል ዓው ኢልካ። ፊልጶስ ማለት እኮኒ ብዘይ ኣየር፣ ኣብ ዘይምዕቡል ግዜ ኣየር ከይተጠቀመ ካብ ቦታ ናብ ቦታ ዝነፈረ ሰብ እዩ። ምክንያቱ ኖውሌጅ ተቐቢሉ እዩ ሽዑ። ሻታየ ማካቶቶችያ ኢላባታና ካቾቾቾቾቾ ኮሶሪባና ማህዳ ኣላህዲና ማኮትሮባያ ኢና ማክላት ይክላዳ ወሶ ሪባና ማችያካ ኢናሶ ኢምፓቶቶቶያ ኢካታካያ ኢሪባ። ፓወር፣ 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 ኖውሌጅ። I impart you in the name of Jesus. ንዓይ ዝረኣየ ነቦ ረኣየ። Where are you? ኣበይ ነይርካ? ኣበይ ቀኒኻ? እዚ ኩሉ ዘበን ሲ 3 ዓመትን 6 ወርሕን ክዛረብ ከለኹ ሲ ኣነ ናቦን ሓደ ኢና ኢለ ወዲአ እየ። ስለዚ ንዓይ ዝረኣየ ጨካን ዶ ግን ፊልጶስ? ጨካን ዶ? ጨካን እዩ። ምክንያቱ እዚ ኣይመላለስን እዩ፣ ዕላማ ኣለዎ። ሂዝ ወንጌላዊ፣ ሃዋርያ ከይመስለኩም። ወንጌላዊ እሱ። ብዛዕባ ወንጌል ጽባሕ ክሰብክ ኮይኑ፣ እቲ ዝለኣኾ መን ምዃኑ ክፈልጥ ኣለዎ። ኣሜን ዶ? ሎሚ እስከ በል። ዝለኣኸኒ መን ምዃኑ ኣጸቢቐ እፈልጥ እየ። ካብ ዓወት ናብ ዓወት ክኸይድ እየ። ኣይሰዓርን እየ በል። እናሰዓርኩ ክኸይድ እየ። ሚስጥር ዓወትካ። ሚስጥር ዓወትካ። ሚስጥር ዓወትካ ናይ ክርስቶስ ሓይሊ። My Lord። ኣብ ሉቃስ 24 ብዛዕባ ሰብ እንታይ ዝበሃሉ? ሰብ ኤማሁስ እናኸዱ ከለዉስ ጎይታ ሓውስ በሎም እንታይ ኢሎሞ? እቲ ብቃልን ብግብሪ እንታይ ዝኾነ? ኖውሌጅ ዘለዎ ይብላል። ፍልጠት ዘለዎ። ብፍልጠት ከዓ ንኣምላኽ ዝገለጾ። ኣብ ወንጌል ዮሃንስ ምዕራፍ 6 ጥቕሲ 68፣ ጴጥሮስ ትስእ እንታይ ኢልዎም? ካባኻ ናበይ እሞ ዓው ኢልኩም? እንታይ ኣለካ? እንታይ ኣለካ? ኖውሌጅ። ኖውሌጅ። ምክንያቱ ንዓኻ ዝሰዓብናካ ሲ እስኻ ፍልጠት ኢኻ ይብሎ። ኣብ ላዕሊ ተኸይድና፣ ኣብ ላዕሊ ተኸይድና ኩሎም ክሒዶሞም ንድሕሪት እዮም ተመሊሶም። ፍልጠት የብሎምን። ሽዑ ጴጥሮስ ባዕሉ እኳ መፂኡ ሲ ጎይታ ኢልዎም። ብትምህርትኻ ሲ ብዙሓት ሰባት እንታይ ገይሮም? ተዓንቂፎም። ንድሕሪት ከዓኒ ተመሊሶም ኢልዎም። ዝክሮ ዲኹም? 5,000 ህዝቢ ተመሊሱ። ብምንታይ? ብሓንቲ ትምህርቲ። ስጋይ ደይበልዐ ደመይ ከዓ ደይሰተየስ መንግስቲ ኣምላኽ ኣይኣቱን እዩ። እስኻ ወዲ ዮሴፍ፣ ወዲ ማርያም፣ ሓው ያዕቆብ፣ ሓው ይሁዳ፣ ሓው ገለስ ከመይ ጌርና ስጋኻ ክንበልዕ ትብለና ኣለኻ? ቻው ኢሎም ከይዶም። ሽዑ ዋ ብዙሓት ሰባት ሲ ትምህርትኻ ሰሚዖም ተዓንቂፎም ከይዶም። ፍልጠትካ ሰሚዖም ተዓንቂፎም ከይዶም ኢልዎም። ሽዑ ጎይታ ንስኹም ከ ክትከዱ? ኖውሌጅ ቸክ፣ ቸክ ገይሮም፣ ቸክ፣ ቸክ ኣፕ። ኣበይ ሰሪትኩም ኣለኹም? ኣብ ወርድ፣ ኣብ ፍልጠት ወላ ኣባይ? ኣብ ኖርማል መንገዲ ወይስ ኣብ ክርስቶስ? ንስኹም ከ ክትከዱ ትደልዩ ዲኹም? እንታይ ማለት እያ? ፍልጠት ኣለኩም ድዩ? Who am I ፈሊጥኩም ኣለኹም እንዲኹም? ጴጥሮስ መፂኡ ኢሉ፣ እስኻ ናይ ዘለኣለም ህይወት ቃል ኣለካ፣ ካባኻ ናበይ እሞ? ንሰሜን፣ ንደቡብ፣ ንምዕራብ ኣይትበል። ሎማዓንቲ ሕቶ መልስኻ ኣብቲ ኣምላኽ ኢልካ ትምልኾ ኣምላኽ እዩ። ሎሚ ኣይጨነቕ፣ ጉዳይካ ዝውድእ ሎማዓንቲ ክራይስት ኣብ ማእኸልና ኣሎ። ኖውሌጅ እሱ እዩ፣ ፍልጠት ዝበሃል ንሱ እዩ። ንኣምላኽ ፍለጥዎ፣ ትፈልጥዎ ከዓ ንሰዓብዎ። ሆሴ 3:6 ጀሚርና ኣለና። ንኣምላኽ ክትፈልጦ ተኾንካ ክትስዕቦ ኣለካ። መን እዩ ኣምላኽ? መን እዩ ኣምላኽ? ካብ ሎማዓንቲ ኣምላኽ ምስክረኝ። ንኽስቶ ከምዚ ገይሩሉ፣ ንኽስቶ ሓሊፎ፣ ኖ፣ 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 ንዓኻ እዩ ሎማዓንቲ። ክነግረካ፣ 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 ክንበየልካ ማለት እዩ። ነቢያት ክነግረካ እዩ ዝብል። ይርኢ ኣለኹ፣ እነግር ኣለኹ፣ ምሽ? ኣምላኽ ያዕቆብ፣ ኣምላኽ ኣብርሃም፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ተባሂሉ ጸዊዑ ኣሎ፣ ሓቀይ? ሎማዓንቲ ኣምላኽካ ተባሂሉ ክጽዋዕ እዩ። ኣምላኽ መን? መን ከምኡ ክብል እዩ? ጎረቤትካ ሎማዓንቲ ከምኡ ክብል እዩ። ፈላጢኻ ሎማዓንቲ ክብል እዩ። ኣምላኽ ክስቶ እኮ ሓቀኛ ኣምላኽ፣ ዝምልስ ኣምላኽ፣ ዝዛረብ ኣምላኽ፣ ዝፍውስ ኣምላኽ፣ ዝርኢ ኣምላኽ፣ ዝድህስስ ኣምላኽ ርኢናዮ ትብል ሎማዓንቲ። በኢየሱስ ክርስቶስ ሎማዓንቲ። ሆሊ ስፒሪት። ትምህርትና እንታይ ትብል? ኖውሌጅ። ስፒሪት ኦፍ ኖውሌጅ። ፍልጠት ጥራሕ ኣይኮነን፣ መንፈስ ኣሎ፣ ዝድርኽ፣ ዝኣቱ። ስለዚ ኣብ ወንጌል ዮሃንስ 14 ጥቕሲ 26፣ ኣነ እንተኸድኩ ይሕሸኩም፣ ብድሕረይ ዝመጽእ መንፈስ ኣሎ፣ ክምህረኩም እዩ፣ ናብ ዘሎ ሓቂ ከዓኒ ኖውሌጅ። ስለዚ መን እዩ ክምህረካ ሎማዓንቲ? ኣፖስትል ቢና ኣይኮነን ዝምህረካ፣ ሆሊ ስፒሪት። ደቅኺ ዓው ኢልካ፣ ዓው ኢልካ፣ ደቅኺ ካብ እግዚኣብሔር ተምሃሩ ክኾኑ እዮም። ሰላም ደቅኺ ከዓኒ ኣዝዩ ኣምላኽ ዝምሃሮ ሰብ ሰላሙ እናበዝሐ እዩ ዝኸይድ። ኖውሌጅ። ኣነ ኣምላኽ ምስክር፣ ሎማዓንቲ ክርስትና እዮም ብዙሓት ሰባት ክልወጡ እዩ ሎማዓንቲ። ዝናጠቑ ወለዶ ሪኢ ኣለኹ ሎማዓንቲ። ንሓጢኣት ዝፍንፍኑ ሰባት ሪኢ ኣለኹ ሎማዓንቲ። ንዓለም ዝጸልዋ ሰባት ሎማዓንቲ ሪኢ ኣለኹ። ምስ ኣምላኽ ኢንካውንተር ሎማዓንቲ ሰባት ሪኢ ኣለኹ። ጂሰስ፣ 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 ጂሰስ። ጂሰስ፣ ጂሰስ። ማራካታ ሰካሻስ ዲና ማክላቦስ ሊባራባካስ። ኣሜን፣ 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 ኣሜን። ኣብ ግብሪ ሃዋርያት እንታይ ኢሎሞም ንሃዋርያት? ኣብ ግብሪ ሃዋርያት ምዕራፍ 3፣ 4 እንታይ ኢሎሞም ኣለዉ? ደይተምሃሩ? መን ዳ ምሂሮም? ሆሊ ጎስት። ፍልጠት። ኣንታ ኣለኻ ያልጋዮ? ይካታያ ካያ። መምሃራን ሎማዓንቲ ክወፁ እዮም ካብዚ ጉባኤ እዚ። ኣገልገልቲ ሎማዓንቲ ካብዚ ጉባኤ ክወፁ እዮም። ሓይሊ ዘለዎም ሓዊ ሓዊ ሰባት ሎማዓንቲ ካብዚ ጉባኤ እግዚኣብሔር ብሓይሊ ሎማዓንቲ ክወፁ እዮም። ኣነ እስከ በል። ኣነ በል ሎማዓንቲ። ኣነ እስከ በል። ብሓይሊ ክወፅእ እየ እስከ በል። ኣይተሓዝን እየ እስከ በል። ክኸይድ እየ እስከ በል። ኣታ፣ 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 ኣታ። ፕሊዝ ስምዐኒ፣ ናይ መወዳእታ ስምዐኒ። ናይ መወዳእታ ስምዑኒ፣ ሓራይ። እዚኣ ዛሪበ ክውድእ። ሆሊ ጎስት ኣብ ውሽጢ ይኣትው ኣሎ። ቻላስ። ኣሜን። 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 ስፒሪት፣ ሆሊ ስፒሪት፣ ሆሊ ጎስት። ሻካስ። ኣሜን። ገለ ሰብ እንዳፈዘዘ ከምዛ ከሎሲ ኦፕሬሽን ይኸውን ኣሎ። መዓዛ መፂኡ ዛ ክብል እዩ። መዓዛ ተመለየ፣ መዓዛ። ያ፣ ናይ ሎማዓንቲ ናይ ኦፕሬሽን መዓልቲ እዩ። ጴጥሮስ፣ ዮሃንስ፣ ያዕቆብ ፒለርስ እዮም፣ ሓቀይ? ኣዕኑድ ናይታ ማሕበር እዮም። ስርሖም እንታይ ነይሩ? ስርሖም እንታይ ነይሩ? ዓሳ ምግፋፍ። ከምኡ ድዩ ሓቀይ? ሰለስቲኦም ሲ ዓሳ እዮም ዝገፉ ነይሮም። ስምዑኒ፣ ናይ መወዳእታ እዚኣ ዛሪበ ክውድእ። ስለዚ ደው ምስ በሉ ኣቕሽቲ ሰዱቃውያንን ፈሪሳውያንን መፂኦም። ተዛሪቦም፣ ተዛሪቦም ምስ ወድኡ ኢኻ መቸም ትዛረብ ስኻ። ኣፎም ምስ ከፈቱ ሲ ናይ ብምሉኦም ቃላት ብናይ ቃላት ሃዋርያት፣ ብናይ ሃዋርያት ቃል ተበሊዖም። ተበሊዑ በቃ። ዋ፣ እንታይ እዮም እዚኣቶም ደኣ? እቶም ዓሳ ዝገፉ ነበሩ ዶ ኣይኮኑ እዚኣቶም ደኣ? ኣይ፣ ኣይ፣ ኣይ። እቶም ሰው ኢሎም ኖርማል ሰባት ዶ ኣይኮኑ ነይሮም እዚኣቶም ደኣ? ያ፣ ምክንያቱ ሓደ ግዜ ኣብ ግብሪ ሃዋርያት ምዕራፍ 2 ጥቕሲ 1 ኢንካውንተር ኦፍ ሆሊ ስፒሪት ብምልኣት ኣብ ውሽጦም መጺኡ። እቲ መንፈሳዊ ሚስጢር ኣይፈልጥዎን እዮም። ስጋውነት ጥራሕ እዮም ዝርእዩ። ግን ሓደ ግዜ ሓደ ተኣምራታዊ ስራሕ ሰሪሑ እዩ። ሆሊ ስፒሪት ኣብ ልዕሊኦም መጺኡ። ኣሜን። ስለዚ ኦፕሬት ገይሮም፣ ኦፕሬሽን ገይሮም እዩ። ገለ ፍልጠት ኣብ ውሽጦም መጺኡ። ኣሜን። ሕጂ እሶም ብናይ ቀደም እዮም ዝፈልጥዎም። እስ ክመጹ ከለዉ ግን ተለዊጦም እዮም። እንታይ ትብሎም? እስኹም ዝሰቐልኩሞ ካብ ምዉታት ተሲኡ ኣብ የማን ኣምላኽ ዘሎ ዮሃንስ፣ ሙሴ ከም ዝበለ፣ ዳዊት ከም ዝበለ ካብ ቃል ኣምላኽ ቢክ፣ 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 ቢክ ኣፎም ዓጹ፣ ኣፎም ዓጽዮም። ወይለየኸይ ደይተምሃሩ ጭዋታት ካበይ እዮም መጺኦም? ሆሊ ጎስት። ኣምላኽ ምስክረይ፣ ሎማዓንቲ ኣባኻ ዝመጽእ ባዕልኻ ድምጽኻ ኣይኮነን። ንስኻ ትፈልጦን ተለማመድካዮን ነገር ኣሎ። ሎማዓንቲ ግን ዘይተለማመድካዮን ዘይትፈልጦን ነገር እግዚኣብሔር ኣብ ውሽጥኻ ሎማዓንቲ ከምጽእ እዩ። ኣሜን እስከ በለኒ። ኣሜን እስከ በል። ካብ ሎሚ እስከ በል። ተለዊጠ ኣለኹ። መንፈስ ኣምላኽ ካልእ ሰብ ገይርና ኣሎ። ብሓይሊ ክወጽእ፣ ኣይክተሓዝን እየ፣ ክዓዪ እየ፣ ከገልግል እየ። ታራነት ዝበሃል ታራ እስከ በል። ኣይከውንን እየ ካብ ሎማዓንቲ። እዚ ቃል ሰሚዕካ ታራ ትኾን ካብ ሎማዓንቲ ኣምላኽ ክሓተካ እዩ። ናይ ብሓቂ እየ። ካብ ሎማዓንቲ ወላ ናይ ቤተክርስትያን ደገ ኣጽሪ ካብ ሎማዓንቲ። መንፈስ ኣምላኽ ኣብኡ ክራኸበካ እዩ። ኣሜን። ወላ መጺኻ ቀዲምካ ገዛ ክፈት ኢኻ፣ እግዚኣብሔር ክራኸበካ እዩ። ኣብ ዝዓየኻ ዕዮ ሎማዓንቲ ኣምላኽ ክበርኸካ እዩ። ኣብ ዕዮኻ ሎማዓንቲ ኣምላኽ ክረአ እዩ። ፊት ፊት ምስ ኣምላኽ ምርኻብ ክኾነልካ እዩ። ኣምላኽ ምስክር እየ። መዛምራን ክንቤልክን ዶኒ እንዳዘመርክን ከለኽን ኣብ ቅድሜኽን ጎይታ ክረአ እዩ። እስኽን ኣብዚ ከለኽንሲ ብጎይታ እናረኣኽን ብኽብሪ እዩ። ኢየሱስ ሎማዓንቲ ኾነ። ኣምላኽ ምስክረይ፣ ኣገልገልቲ ኣብዚ ጉባኤ ዘለኹም ካብ ሎማዓንቲ ኣብቲ መድረኽ ትድይብዎ መላእኽቲ ኣብ ዙርያኹም ክረኣዮም። ኣይ ኢየሱስ። ላባስ ሓፊልና ክንጽሊ ኢና ሕጂ። ናይ መወዳእታ ሆሊ ጎስት ንጽውዕ ኢና። ኢምፓርቴሽን ኦፍ ናይ ሓዊ፣ ኢምፓርቴሽን ኦፍ ናይ ገለ ክብሪ ሎማዓንቲ ክወርድ እዩ። ኣሜን። ምኽንያቱ ራካቶ ሾሪባስ ሙሴ እንድሕር ደኣ ሰማያት ተኸፊቱ ንኣምላኽ ጸዊዑ እግዚኣብሔር ብቕድሚኡ ክሓልፍ ገይርዎ። ሎማዓንቲ ናይ እግዚኣብሔር ፍልጠት ሻታታታታታታታታ። በጃኹም ሓንቲ ደቂቕ፣ ሕራይ ሓንቲ ደቂቕ፣ ሓንቲ ደቂቕ ክንጽሊ ኢና። ኣሜን። ሓንቲ ደቂቕ ሎማዓንቲ ኢንካውንተር ኦፍ ናይ መንፈስ ቅዱስ ሎማዓንቲ ኣብ ህይወትና ገለ ነገር ሎማዓንቲ ክገብር ክኽእል ኣለዎ። ፍልጠት ሎማዓንቲ ህይወትና ክመልእ ክኽእል ኣለዎ። ክብሪ ሎማዓንቲ ክመልእ ክኽእል ኣለዎ። ዕዮና ሎማዓንቲ ኣዘራቢ ክኾን ኣለዎ። ህይወትና ሎማዓንቲ ኣዘራቢ ክኾን ኣለዎ። ብዙሓት ሰባት ብህይወትና ሎማዓንቲ ክዛረቡ ክኽእሉ ኣለዎም። መዓዛ ተለዊጡ። ዘይተማሃረ ጭዋ፣ ኖርማል ሰብ ዝነበረ፣ ከመይ ኢልና ናብዚ ደይቡ ሎማዓንቲ? ዕዮኻ ሎማዓንቲ ብዕዮ ፍልጠት፣ ዕዮኻ ሎማዓንቲ ብቕባት፣ ምውጻኻ ምእታውካ ሎማዓንቲ ብኽብሪ። ማካቶሮ ቦቶሪ ሪባ ሪባ እሳት በጌታ በኢየሱስ። ሎማዓንቲ ተቐበል በቃ። ሎማዓንቲ ኣውጅኻ። ካብ ሎማዓንቲ ታራ ሰብ ኣይኮንኩን በሎ። ታራ ሰብ ኣይኮንኩን። ኣነ ፍሉይ ሰብ እየ። ኣነ ናይ ኣምላኽ ክብሪ ዝርኢ ሰብ እየ። ንኣምላኽ ንሓደ ክብሪ ጸዊዑኒ ኣሎ በል። ንሓደ ክብሪ፣ ንሓደ ብሉጽ ነገር እግዚኣብሔር ጸዊዑኒ ኣሎ። ሎማዓንቲ ናብ ክብሪ ክኣቱ እየ በል። ሰማያት ሎማዓንቲ ተኸፊቱ። ወዲ ኣምላኽ ኣብ ዝፋን የማን ኣምላኽ ተቐሚጡ ከሎ ክርእዮ እየ በል። ማሻካቶ። ሪበ ተቐበል ሎማዓንቲ፣ ተቐበል፣ ሎማዓንቲ ተቐበል። መሊእኻ ኢኻ ትወጽእ ሎማዓንቲ። ካብዚ ጉባኤ እዚ ሎማዓንቲ ገለ ነገር ተቐቢልካ መሊእኻ ኢኻ ትወጽእ። መሊእኺ ትወጽእ ሎማዓንቲ። ምልኣት መንፈስ ቅዱስ። ማካሻ ካታ ካታ። ሪባ ካቶ ኮቶ ሪባ ባባሳ። ሪባና ማካትሮ ቦቶ ሪባ ኢና ካቶ ኢና ባታ ካታ ካታ ኢራባሻ። ጸሊ ሎማዓንቲ በቃ። እግዚኣብሔር ሎማዓንቲ ኣብ ህይወትካ ሎማዓንቲ ተኣምር ገብር ደልዩ ኣሎ። ተኣምር ገብር፣ ክልውጠካ ደልዩ ኣሎ። ክሰርሐካ ደልዩ ኣሎ። ኣዒንትኻ ክኸፍት ደልዩ ኣሎ። ማራኮሶ ሪካታ ራካቶ ሪቫ ታታ ካሻካቶ ሪቫ ባባባባባ ፋየር ሪካታ ካታ ካታ ሪባ ባባባባባ ሪባ ደደደደደደ ሪባ ናማ ካታ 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 ሪባ ደደደደ። ጽዋዕ ሎማዓንቲ፣ ጽዋዕ፣ ጽዋዕ፣ ጽዋዕ። ናይ እግዚኣብሔር ሓዊ ወርድ ኣሎ። ናይ እግዚኣብሔር ሓዊ ወርድ ኣሎ። ናይ እግዚኣብሔር እሳት ወርድ ኣሎ። እሳት፣ እሳት፣ እሳት። ይቃጸል፣ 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 ይቃጸል። ይንደድ፣ ይንደድ፣ ይንደድ። ናይ እግዚኣብሔር ሓዊ፣ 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 ናይ እግዚኣብሔር ሓዊ። ፍሉይ ሓዊ፣ ፍሉይ ሓዊ፣ ፍሉይ ሓዊ፣ ፍሉይ እሳት፣ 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 እሳት። ባካታ ካታ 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 ሪበ ሪፓና ማካታ ካታ ካታ ቦሽ ሪበ ፋየር በጌታ ስም። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ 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 እሳት። ክብሪ ንኣምላኽ ይኹን። የሱስ ጎይታ እዩ። ጎይታ ከምዚ ይብለኒ ኣሎ። ኣሜን። ጎይታ ከምዚ ይብለኒ ኣሎ። ሙሴ ኢሉኒ፣ ሙሴ ኢሉኒ፣ ብፍልጠቱ ክብረይ ክርኢ እንድሕር ደኣ ደልዩ ኢሉኒ፣ ክብረይ ክርኢ እንድሕር ደኣ ደልዩ ኢሉኒ፣ ሎማዓንቲ ኢሉኒ እግዚኣብሔር፣ ሎማዓንቲ ኢሉኒ እግዚኣብሔር፣ ንብዙሓት ሰባት ክብረይ ይገልጽ እየ ኢሉኒ። ብዙሓት ሰባት ሎማዓንቲ ኣዒንቶም ተኸፊቶም ክብረይ ክርእዩ እዮም ኢሉኒ ኣሎ። Are you ready? Are you ready? ሓንሳብ ክትጽሊ ኢኻ ሕጂ። ክብርኻ ክርኢ ይደሊ ኣለኹ በሎ። ክብርኻ ክርኢ ይደሊ ኣለኹ በሎ። እግዚኣብሔር ሎማዓንቲ ኦፕሬሽን ዝገብረካ የዕንትኻ ገለ ነገር ኣውዲቑ ክብሪ ኣምላኽ ትርእየሉ መዓልቲ ሎማዓንቲ። ናይ እግዚኣብሔር ግሎሪ፣ glory of God, glory of God። ጸውዕ ሕጂ፣ ጸውዕ። ኣምላኽ ምስክረይ፣ እግዚኣብሔር ሎማዓንቲ ብክብሪ ኣብ ህይወትካ ክግለጽ እዩ። ብክብሪ ኣብ ህይወትካ ሎማዓንቲ ክግለጽ እዩ። ጂሰስ ሳካታካ። የሱስ በሎ ሎማዓንቲ። የሱስ በሎ። ክብርኻ ደሊ ኣለኹ። ከም ፊልጶስ ኣምላኽ ኣርእየና ምስ በሎ፣ እቲ ላካሽ ንዓይ ዝረኣየ ነቦ ረኣየ፣ ንዓይ ዝረኣየ ነቦይ ረኣየ። ማካቶ ኮቶሪ ካታካታ ላባታካሽ። ኣምላኽ ምስክረይ፣ ሎማዓንቲ ናይ ምርኣይ መዓልቲ እዩ። የዕንትኻ ተኸፊቱ ክብሪ ኣምላኽ ትርእየሉ መዓልቲ ሎማዓንቲ። ጂሰስ፣ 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 ጂሰስ። ሳካታካታካታ ሪበ ሪበ ሪበ። ክርእየካ ደልየ ኣለኹ በሎ። ክርእየካ ደልየ ኣለኹ በሎ። ክርእየካ ደልየ ኣለኹ። ክብርኻ ክርኢ ደልየ ኣለኹ በሎ። ክብርኻ ክርኢ ደሊ ኣለኹ። መዓልቲ፣ እዛ መዓልቲ እዚኣ፣ እዛ ሰዓት እዚኣ ክብሪ ኣምላኽ ትርእየላ መዓልቲ እያ። ክብሪ ኣምላኽ ትርእየላ መዓልቲ እያ። Glory of God, glory of God። ጽዋዕ ሎማዓንቲ፣ ጽዋዕ። Glory of God በሎ። Glory of God, glory of God, glory of God። ኦ ሃሌሉያ፣ ኦ ሃሌሉያ። ምውሳኽ ክኸውን ሎማዓንቲ። ኣብ ቅብኣትካ ቅብኣት ምውሳኽ ክኸውን እዩ። ኣብ ጸጋኻ ጸጋ ምውሳኽ ክኸውን እዩ። ኣብ ብርታዕኻ ብርታዓ ምውሳኽ ክኸውን እዩ። ናይ ምውሳኽ ናይ ክብሪ ግዜ እዩ ሎማዓንቲ። እግዚኣብሔር ደጊሙ ይዛረብ ኣሎ። ደቀይ ይብል ኣሎ። ቅብኣት ክውስኾም ይብል ኣሎ። ጸጋ ክውስኽ ይብል ኣሎ። ቅብኣት፣ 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 ቅብኣት። ቻካ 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 ሪባ ዳባዳስ። ክርስቶስ ቅብኣት እዩ። ሎማዓንቲ ናይ ክርስቶስ ህላውነት ማኮቶኮ ሪካቶኮቶ ሪባታታ ሪባና ማኮቶ ረቦሾ ሪባ ባባ። ፋየር፣ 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 እሳት፣ ኤይ ፋየር ራካታ ካታ ካታ ሪበ ሪበ ሪበና ካቶኮሽ። ሪባና ማካታ። ተቐበሉ ሎማዓንቲ ናይ እግዚኣብሔር ሓዊ። ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር ሓዊ ናብ ሓደ ክብሪ፣ ናብ ሓደ ብሉፅ ነገር፣ ናብ ሓደ ብሉፅ ዳይሜንሽን። ሚካያ ሚኮቶሮቦ ሪባባባ። ይኣክል በሎ። ዝሓለፈ ግዜ ይኣክል። ዝሓለፈ ግዜ ይኣክል። ሎማዓንቲ ብሓይሊ እየ ዝወፅእ በሎ። ብሓይሊ እየ ዝወፅእ ሎማዓንቲ። ብኽብሪ እየ ዝወፅእ ሎማዓንቲ። ብቕብኣት እየ ዝወፅእ ሎማዓንቲ። ማራ ካታ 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 ሪበበበበበበበበ ሪበደደደደደደደ ሪበነመከተሪ ከተከተሽ ሪበደበደደደደደ ሪበደደደደደደ ሪከተተተተ ሪበነመነመነመነመነ ሪበደሸከተሪ ከተ ሪበደደደደደደ ሪበደከሸ ሪበነመሕዴ ሪበነማሕዶ ሪበነመና። ጸሊ ሎማዓንቲ። ሎማዓንቲ መዓልትኻ እዩ። ሎማዓንቲ መዓልትኻ እዩ። እናወሰካ ትከይድ ኢኻ። እናወሰካ ካብ ዝበልፅ ነገር ኣሎ። ብሉፅ ነገር ኣሎ። ብሉፅ ነገር ኣሎ። ብሉፅ ነገር ኣሎ። ማካሻ ሪበደደደደደደ ሪበደደደደደደ ሪክላማ ካላቦሳ ሪባና ማካትሮቦዲያ ሪባና ማህዳላቦሺ ሪካና ማንቶ ሪባና ማካንቶ ቶቶቶ ሪባዳቦሶ ሪባና ማንቶ። ፋየር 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 ፋየር። ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ማካቶ ካታካ ሪካታካ ዲና ማካቶ። ኦ ፓካያ ኮቶ ሪባባ። ፋየር በጌታ ኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። የዓንቲ ይከፈት ሎማዓንቲ። ይከፈት በጌታ ኢየሱስ። ይከፈት ሎማዓንቲ በጌታ ኢየሱስ። ይከፈት ሎማዓንቲ። ጂሰስ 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 ጂሰስ። ላቶኮቶ ኦሮኮቶ ፒካስ ኣቮሶ ሪቫና ማካ ዲና ማካ ሶኮ ሾኮስ። መላእኽቲ ምርኣይ የዓንቲ ሎማዓንቲ ይከፈት። ቺኢካቶ ፓ in Jesus' mighty name. ፓካቶ ኮሽክስ ሪቫና ማሞስኮሽ ፓወር ራፓ ኢናኮስ ኦራባካቶሽ ሪቫናሞስ። ተበሉ ማለት እግዚአብሔር ሓዊ። ኣምላኽ ምስክር፣ ኣነ ሓዊ ርኢ ኣለኹ፣ ሓዊ ርኢ ኣለኹ፣ ዝቃጸል ሓዊ ርኢ ኣለኹ፣ ዘንዲ ሓዊ ርኢ ኣለኹ። ሎማዓንቲ ክሳገር ኢኻ። ናይ መወዳእታ መዓልቲ ሎማዓንቲ፣ ናይ ቅብኣት መዓልቲ ኸ ሎማዓንቲ፣ ናይ ምውጻእ መዓልቲ ኸ ሎማዓንቲ። እሳት! ኤይ ኤይ ፋየር ፋየር ራካዮ ኢካቶሻ ዲናሞ ኦፓያ ሰካሽ ኦራ ባካቶኮሽ ሪባና ማካቶሾ ሪባ ባባ ካሶኮሽ። እሳተ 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 ፖ ፖ ፖ ፐ ፐ ፐ ፐ ፐ ፐ ፐ ፐ ፐ ሬበደደደ ከሽ እረካታ ዲናማ ኮሶኮሽ ሪባና ማኮንቶ። ኤይ ተቐበሉ ሎማዓንቲ፣ ተቐበሉ ሎማዓንቲ፣ እናወረደ ሎማዓንቲ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት ሰገደት፣ እሳት ኦራ ካታካስ ኦራ ባባ ካሸካስ ኦራ ካ። ተቐበሉ ሎማዓንቲ፣ ተቐበሉ፣ ተቐበሉ፣ ተቐበሉ። እሳት ወርዳ ኣሎ ናይ እግዚኣብሔር ሓዊ። ኤይ በኢየሱስ ስም፣ በኢየሱስ ማይ ካሻ ማራካቶሽ ፋየር በጌታ ስም። የዓንቲ ከፍት ሓዊ። ኤይ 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 ፖኮሽ ፖኮሽ ኤይ ራካቶሽ። ተቐበል፣ ሓዊ ወርዳ ኣሎ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት በጌታ ስም፣ ፋየር በጌታ ስም። ናይ እግዚኣብሔር እሳት፣ እሳት ይቃጸል ሎማዓንቲ። ፋየር ሪካቶሽ ሪካታቦሽ ከቦሳክስ ፋየር በጌታ በኮቶ ኮቶሽ ፋየር ሪካና ማካሽ ሪባ ባባካሽ ሪባ ባካሽ ሪባና ማካንቶ ሪባና ማስ። እሳት ወርዳ ሎማዓንቲ። እግዚኣብሔር ኢልኒ ሸውዓተ ዕጽፊ ሎማዓንቲ ከውርድ ኢልኒ ኣሎ። ሸውዓተ ዕጽፊ ካብ ትፈልጦ ሎማዓንቲ፣ ሸውዓተ ዕጽፊ ካብ ትፈልጦ ሎማዓንቲ፣ ሸውዓተ ዕጽፊ። ኦኮዬ ኤኬይ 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 ኤኬይ። ኣብፀካ ሎማዓንቲ፣ ኣብፀካ ሎማዓንቲ፣ ምስ መላእክቲ ሎማዓንቲ። ኢንካውንተር፣ ኢንካውንተር ኦፍ ኦዳካሽ ሪባና ሞስ ዲናማ ኮትሮቦ ሶሪ ፓፓ ኢላካያ ኦራካቶ ሪባናማንቶ ሪባታታታ ኢካቶ ሾኮቶ ሪባዳባዳ ኢናማህዶ ኦኮቶ ቦሻታ ሪባናማህዲ ኦሮኮቶ ኢናማንቶ ኣያሻሻሻሻ ሪቦበበበ ኢተ የየየየ ኦራካቶ ሪባ ሪባናማሶ ሪካታ። በኢየሱስ ስም የዓንቲ ንፋስ። ጂሰስ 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 ጂሰስ። ኦራካሽ ተሲ ተሲ። ሓዊ ሎማዓንቲ፣ እሳት ሎማዓንቲ፣ ፋየር በጌታ ስም ይቃጠል ሎማዓንቲ በኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ፓይ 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 ፓይ። ናይ እግዚኣብሔር እሳት፣ እሳት በጌታ ስም። ፋየር ራካታ ካታ ሸከውስ ሪባ ባባ ባባ ሪባ ባባ ሳይ ናኮስ ማይ ኦይ ፋየር። ኣነ ሓዊ ርኢ ኣለኹ ኣብዚ ጉባኤ ሕዚ ሎማዓንቲ። ሓዊ ርኢ ኣለኹ ሎማዓንቲ። ዝቃጸል ሓዊ ርኢ ኣለኹ። ዘንዲ ሓዊ ርኢ ኣለኹ። ፋየር! ሪፖኮሽ ሪቫና ማካታካሽ ፋየር! ይቃጠል መዓት በጌታ ስም። ቦኮሽ ሪቫና ማና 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 ማንቶ ሪበበበበበ። ውይ! ሓለፈ ሎማዓንቲ። ናይ እግዚኣብሔር መልኣኽ ይሓልፍ ኣሎ። ናይ እግዚኣብሔር መልኣኽ ይሓልፍ ኣሎ። ናይ እግዚኣብሔር መልኣኽ ይሓልፍ ኣሎ። ናይ እግዚኣብሔር መልኣኽ፣ angel of God። ኢየሱስ፣ ኢየሱስ፣ ኢየሱስ። ፓቶቶቶቶቶኮቶሪ ባባባባ ኢና ማካንትሮቦሶ ሪቫናሞሽ ሪቫና ማካታካሽ። ፋየር በጌታ በኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ዝቃጸል ሓዊ በኢየሱስ ክርስቶስ ናዝራዊ፣ በኢየሱስ ናዝራዊ። ኣይስ ኤይ ያካቶስ ሪቫና ማካንቶስ ሪቫ ዳባ ዳባ ዳቦሶ ሪቫና ማንቶ። ኣሜን፣ ኣሜን። ክብሪ ንኣምላኽ፣ ክብሪ ንኣምላኽ። የሱስ ጎይታ እዩ። ሓፍ ኩላትካ፣ ኩላትና ሓፍ ሓፍ ኢላትና። ናይ መወዳእታ ጎይታ እዛረብ ኣሎ። ጎይታ እዛረብ ኣሎ። ኣብዚ ጉባኤ እዚ ጉዳይ የለን ይብለን ኣሎ። Are you ready? Are you ready? Up your hands. ሓፍ ኣብሎ ኢድካ። ማፖቶ ቮሻካ። እንታይ ኢሉኒ እግዚኣብሔር ሎማዓንቲ ኢሉኒ፣ ናተይ መፅባዓይ ምስ ህዝበይ ኢሉኒ፣ ኦፕሬሽን ምግባር ኢሉኒ። ሕጂ ኣነ ክሓልፍ ግደፈኒ ኢሉ ኣሎ። ሓዊ ኢልና ክንፅውዕ ኢና ሰለስተ ግዜ። ሕራይ እሳት ንብላ ሰለስተ ግዜ። ሽዑ ልክዕ እግዚኣብሔር ብውሽጥኻ ክሓልፍ ኦፕሬሽን ገብረካ እዩ። ዝወድቕ ክወድቕ ከሎ ትርኢ ኢኻ። I prophesy፣ ዝወድቕ ኣሎ ሎማዓንቲ፣ ዝተርፍ ኣሎ ሎማዓንቲ፣ ካብ ህይወትካ ዝእለ ኣሎ ሎማዓንቲ። የዕንትኻ ሎማዓንቲ እግዚኣብሔር ክኸፍቶ እዩ። ኣእምሮኻ ሎማዓንቲ ኣምላክ ክባርኾ እዩ። ሓድሽ ነገር ሎማዓንቲ ኣብ ህይወትካ ክኸውን እዩ። ርኢኻዮ ዘይትፈልጥ ነገር፣ ሰሚዕኻዮ ዘይትፈልጥ ነገር እግዚኣብሔር ሎማዓንቲ ኣብ ህይወትካ ክገብር እዩ። ውይ፣ የሱስ ጎይታ እዩ። እንታይ ኢሉ እግዚኣብሔር? ዝወለድክን ዝወለድኩምን ኣብ ደቅኹም ሎማዓንቲ ሓዊ ክድፋእ እዩ። ልክዕ እሳት ሪኣ ኣለኹም። ኣብ ደቆም ሎማዓንቲ ቅብኣት ክደፍእ የልኒ፣ ሓዊ ክደፍእ የልኒ፣ ሓደገኛ ቅብኣት ክደፍእ የልኒ፣ ሓደገኛ ቅብኣት ክደፍእ የልኒ፣ ሓደገኛ ሓይሊ ክደፍእ የልኒ። ታራ ኣይኮኑን እዮም የልኒ፣ ታራ ኣይኮኑን እዮም የልኒ፣ ኖርማል ኣይኮኑን እዮም የልኒ። ሎማዓንቲ ከውፅኦም የልኒ፣ ብሓይሊ ሎማዓንቲ ከዶም የልኒ፣ ብሓይሊ ሎማዓንቲ ከዶም የልኒ፣ እሳት ክገብር የልኒ። ኤይ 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 ኤይ። ዲና ማካዳዳዳዳዳስ። ወድኻ ይሓምም ነይሩ፣ ሎማዓንቲ ግን ብቕብኣት ክወፅእ እዩ። ጓልኪ ትሓምም ነይራ፣ ሎማዓንቲ ግን ብቕብኣት ትወፅእ እያ። ኣሸጋሪ ሰብ ነይሩ፣ ሎማዓንቲ ግን ናይ እግዚኣብሔር ሰብ ተባሂሉ ክፅዋዕ እዩ። እግዚኣብሔር ክጥቀመሉ እዩ። ዘመን ሙሉእ ኣምላክ ክጥቀመላ እዩ። ኤይ ዳና ማካታታታታስ ዲና ማና ማና ስኮሽ። ኢድካ ሓፍ ኣብሎ፣ ሓፍ ኣብሎ፣ ኢድካ ሓፍ ኣብሎ፣ ሓፍ ኣብሎ። ሻሳ። ውይ። ኣምላኽ ምስክረይ፣ በርባዕተ ኩርናዕ መልኣኽ ሪኣ ኣለኹ። በቲ መልኣኽ ሪኣ ኣለኹ፣ በዚ መልኣኽ ሪኣ ኣለኹ፣ በዚ መልኣኽ ሪኣ ኣለኹ፣ በዚ መልኣኽ ሪኣ ኣለኹ። እዚ ጉባኤ እዚ ሎማዓንቲ መላእኽቲ ከቢቦም ኣለዎም። ስለዚ ክሰርሑ እዮም ሎማዓንቲ። ኣሜን። ኣምላኽ ምስክረይ፣ መከረኸ ሒዝካ እያ ትወፅእ ኢኻ ሎማዓንቲ። ዓው ኢልካ ሓደ እሳት በል፣ ክልተ፣ ሰለስተ። ፅዋዕ፣ ተቐበል፣ ተቐበል። ፋየር፣ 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 ፋየር! ይሓልፍ ኣሎ፣ ሕጂ ይሓልፍ ኣሎ፣ ብውሽጥኻ ይሓልፍ ኣሎ፣ ብጥዕናኻ፣ ብቤትካ፣ ብፋይናንስኻ። ማኮቶ ኮቶ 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 ሪበበበበበበበ ሪበበበ። ኢየሱስ! ክብሪ ንኣምላኽ ይኹን። እንታይ ኢሉ እግዚኣብሔር? ሓሊፈ ኣለኹ ኢሉኒ። ምርኮ ዝማረኸ ከመይ ዝኸውን? ምርኮ ዝማረኸ ከመይ ይኸውን? እልልታን ሰሓቕን ድዩ? እልልታ፣ ጻቕዒት፣ ሰሓቕ ንእግዚኣብሔር። ዓው ኢልካ ሎማዓንቲ። ዓው ኢልካ ሎማዓንቲ። ዓው ኢልካ ሎማዓንቲ። የሱስ፣ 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 ጂሰስ፣ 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 ጂሰስ። ማካያ ሳኮ ማፖቶኮያ። ነገር ተለዊጡ ኣሎ። 360 ዲግሪ ቼንጅ፣ 360 ዲግሪ ተለወጠ። ሎማዓንቲ ጉዳይካ ተለወጠ፣ ነገርካ ተለወጠ፣ ቅብኣትካ ተለወጠ፣ መዝሙርካ ተለወጠ፣ ትንቢትካ ተለወጠ፣ ፈውስኻ ተለወጠ፣ ምንጋፍካ ተለወጠ፣ ትምህርትኻ ተለወጠ። ፓካሽ። ኣሜን ባባ፣ ኣሜን ዳዲ። ቃል ኣምላኽ እንታይ ኢሉ? ኣነ ተደቆስኩሲ እግዚኣብሔር ንኹሊተይ ይምህረኒ ዲኻ ኢሉ? ናይ እግዚኣብሔር ትምህርቲ ሎማዓንቲ ንኹሊትካ ንልብኻ ብለይቲ ደቂስካ ከለኻ፣ ደቂስኪ ከለኺ ፍልጠት ኣምላኽ ሎማዓንቲ ምምላእ ክኸውን እዩ። ፍልጠት ኣምላኽ ሎማዓንቲ ምምላእ ክኸውን እዩ። The power of Christ ምምላእ ክኸውን እዩ። ናይ እግዚኣብሔር ሓይሊ ምምላእ። ኣሜን። ናይ መወዳእታ ኢድና ሓፍ ኣቢልና ሸውዓተ ግዜ ኢየሱስ ኢልና ንውድና። ኣሜን። ሓደ፣ ዓው ኢልካ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ናይ መወዳእታ። ኣሜን። ጀማርን ደምዳምን ህይወትና ክራይስት ሎማዓንቲ ከቢሩ ኣሎ። እዚ ሓዊ እዚ ካባኻ ኣይፈለን። ኣብ ምድቃስካ፣ ኣብ ምትሳእኻ፣ ኣብ ትምህርትኻ፣ ኣብ ስራሕኻ፣ ኣብ ቢዝነስካ፣ ኣብ ደቅኻ፣ ኣብ ሰብኣይካ፣ ኣብ ሰበይትኻ፣ ኣብ ዓሌትካ ሎማዓንቲ ይረአ። ሎማዓንቲ ባርኸኩም ኣለኹ። ርእሲ እምበር ጭራ ኣይትኹን። ተገለጹ፣ ውጹ፣ ፍረዩ፣ ብዝሑ በኢየሱስ ስም። ቅዱስ ምሳሕ ሰዓብና ንወድእ። ኣፖስትል ገና ገና ክቃጸል እዩ፣ ክቃጸል እዩ።